ምሳና ሸኽ መሓመድ ዓብዱ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ መሓመድ ዓብዱ። وعليكم السلام ورحمة الله وبركاته. መጀመርያ እንብሎ፣ بسم الله الرحمن الرحيم. الحمد لله رب العالمين. والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. እንኳዕ ደሓን መጻኻ ኣወለን። እንኳዕ ደሓን መጀመርያ ጸናሕኩም ሸይኽና፣ ባረከላሁ ፊክ። ሽምካን ሽም ሸኽ መሓመድ ዓብደላን የደናግሮም እዩ ብዙሓት ሰባት ማለት እዩ። ዓብዱን ዓብደላን እያ ትፈልዮም ዘላ። ከመይ ሓዲርካ ብለካ መጀመርያ? ሕራይ ደሓን፣ ማፊ ሙሽኪላ። ከመይ ሓዲርካ ንብለካ? ማሻኣላህ፣ ከመይ ሓዲርኩም? መጀመርያ ከምቲ ዝጠቐስናዮ፣ ሰላሙ ዓለይኩም ወረሕመቱላሂ ወበረካቱ ኢልና። እዚ ኸኣ እቲ ፍልልዩ፣ تحية الإسلام السلام عليكم ورحمة الله وبركاته እዩ። ኣላህ ስብሓነሁ ወተዓላ ንኣደም ዓለይሂ ሰላቱ ወሰላም ምስ ፈጠሮ፣ ሕጂ ናብኡ እንዲና ክንኣቱ ናብቲ ፕሮግራም ሒዝናዮ ዘለና። ምስ ፈጠሮ ረቡና ስብሓነሁ ወተዓላ እታ ህይወት ናቱ ብርእሱ በዛ መንበስበስቱ ምስ ኣተወታ ህይወት ናቱ ጭቃ እንዲ ነይሩ። ጭቃ እኳ እዩ፣ ስብሓንላህ፣ ረቢ ስብሓነሁ ወተዓላ ብጭቃ እዩ ፈጢርዎ። ሕጂ ሰብ ኮይኑ ረቢ ስብሓነሁ ወተዓላ ነቲ ጭቃ ናብ ስጋን ዓጽምን ደምን ናብ ከምዝን ቀይርዎ ረብና ስብሓነሁ ወተዓላ። ስብሓን ልኻልቅ ልዓዚም። ያኒ ናይ ረቢ ስብሓነሁ ወተዓላ ክእለት እንድሕር ዳ ርኢኻዮ፣ ያኒ ዓዚም ዝኾነ ክእለት እዩ፣ ስብሓንላህ። ሕጂ እቲ ተደሩጅ ከመይ ገይሩ ከም ዝኸለቆ፣ ካብ ቱራብ፣ ካብዛ ሓመድ እዚኣ ፈጢርዎ ረብና ስብሓነሁ ወተዓላ ንኣደም። ብድሕሪኡ መስ ኣተወሉ እታ ህይወት ናቱ፣ እታ ሩሕ ምስ ኣተወት፣ ሽዕኡ ሕንጥስ ኢሉ። ምስ ሓንጠሰ፣ ብድሕሪኡ ሕንጥሸው ኢሉ። ሕንጥሸው ኢሉ። ሽዕኡ እንታይ ኢሉ? ኣልሓምዱሊላህ ኢሉ። ረኣይዎ፣ ስብሓንላህ፣ ንረቢ ስብሓነሁ ወተዓላ ኣመስጊኑ። ዳሕራይ እቶም መላኢካ እንታይ ኢሎሞ ማለት እዮም? ሽዑ የርሓሙከላህ ኢሎም። ብድሕሪኡ ረቡና ስብሓነሁ ወተዓላ እቶም መላኢካ ንዕኡ እንታይ ኢሎሞ? ንኣቡና ኣደም እንታይ ኢሎሞ? ኢሎሞ፣ ጠብዓን ነቢይላህ ኣደም ወኣቡና ኣደም። ቀዳማይ ነቢ ኣቦና ኣደም እዩ። ካብቶም ኣንብያ። ሽዑ ኣሰላሙ ዓለይኩም ኢሎም። ዳሕራይ እንታይ ኢሎሞ? እዛ ተሕያ እዚኣ፣ እዛ ሰላም ኣበሃህላ እዚኣ ንዓኻን ንዙርያ ናትካን ንሰረት ናትካን ንቶም ደቅኻን እዚኣ እያ እታ ሰላም ናትኩም ኢሉ ረብና ስብሓነሁ ወተዓላ እዛ ሰላም እዚኣ ሂብዎ። ፈእስላማዊ ሰላም ኣበሃህላ እኳ ደኣ ካብ መጀመርያ እንታይ ኢና ክንብል ነርና? ኩሉ ፍጥረት ኣብዚ ዱንያ እዚ ዘሎ ካብ ኣደም ምዃኑ እቲ ዝግባእ ዝነበረ ናይ ኩሉ እዩ ክኸውን ነይርዎ። ንሱ ኸኣ እንታይ እዩ? ኣሰላሙ ዓለይኩም ክብል ነይርዎ። ላኪን ዳሕራይ ናብ እምነት ገጹ እንዳተቐየረ መጺኡ እቲ ነገር ማለት እዩ። እቲ ሰላም እንታይ ኮይኑ ሽዑ? ኣሰላሙ ዓለይኩም ወረሕመቱላሂ ወበረካቱ ኣጅሪ ዘለዎ ነገር ኮይኑ፣ ዒባዳ ኮይኑ፣ እቶም ምእመናን ነዚ ነገር እዚ ክትግብርዎ ጀሚሮም። እቶም ዘይምእመናን ድማ በብቋንቋኦም ናቶም ሰላምታታት ኣለዎም ማለት እዩ። ብቋንቋና ሕጂ እንታይ ንብል ንሕና? ሓደርኩም ንብል። ሓንቲ ከመይ ሓዲርኩም? ከምኡ ሓደርኩም፣ ከመይ ሓደርኩም፣ ከመይ ሓዲርኩም ንብል ማለት እዩ። እዚ ሓደርኩም፣ ከመይ ሓዲርኩም ጥዑም ቃል እዩ። እዋ። ናብኣ ቅድሚ ተኣሽሙ ምባልና፣ ኣብታ ከመይ ሓዲርኩም ከይንረግጽ ኢለ። ከይንረግጽ። ሕጂ፣ ስብሓንላህ፣ ያኒ፣ ሓታ ሰይድና ዒሳ ሰላም ዓለይኩም ብሎም ነይሩ። ሰላሙ ዓለይኩም መክቱባ ኪዳ። ሰላሙ ዓለይኩም፣ ሰላም ንዓኻትኩም ትኹን፣ ገለ ዝብል ነገር ኣለዎ ማለት እዩ። ኣብቲ መጽሓፎም ክሳብ ሕጂ ኣሎ። ሸኽ መሓመድ፣ እንኳዕ ደሓን መጻኻ ኢለካ መጀመርያ። ናብቲ ናይ ሎም መዓልቲ መደብና ቅድሚ ምእታውና ዝሓለፈት መደብ ፍዕለን ናይ ሰሓባ ኢና ሒዝና ዘለና። ብዛዕባ ናይ ሰሓባ ታሪኽ ካብቲ ከመይ ከም ዝነበሩ ገለ ቁሩብ ገሊጽና ማለት እታ ዝነበረት ፕሮግራም። ናይ ሎም መዓልቲ ምናልባት እዞም ሰሓባ እዚኦም፣ እቲ ናቶም ተቐይራት ካበይ ናበይ እዮም ተቐይሮም ወይ እንታይ እዮም ኮይኖም ዘለዉ? ከምቲ ዝሓለፈ ንገልጾ ነበርና፣ እዚኦም ሰባት እዚኦም ክሳብ ግራናዳ ዝበጽሑስ ሓደ ነገር ተረኺቡ ኣሎ ማለት እዩ። እንታይ እዮም ረኺቦም እዞም ሰሓባ እዚኦም? ካብ መጀመርትኡ ማለት እዩ። ኣብ እስልምና ከመይ ነይሮም? እቲ ዓቂዳ ናቶም፣ እቲ እምነት ናይ ሽዑ ዝነበረ ማለት እዩ፣ ቅድሚ ረሱል ሰለላሁ ዐለይሂ ወሰለም ዝነበሩ፣ ድሓር ከ ናብ ምንታይ ተለዊጦም? ስለዚ ምናልባት ኣብዚ ክንዛረብ እንሻኣላህ። ጽቡቕ ዘረባ፣ ያኒ ሓቂቃ ጽቡቕ ጌርካ ኣኹይ ኣዳምሶን። ንምንታይ ኣነ እንድሕር ደኣ ሓንቲ መውዱዕ ሒዘ ኣብኡ ኣጋፍሕ ስለ ዘብል ፋሕ ከየብለልካ ጽቡቕ ጌርካ ዝሓዝካኒ። ንሕና ኸ ከምቲ በርናመጅ ስለ ንኸይድ ምስቲ ግዜ ኢና ንኸይድ፣ ግዜ የለን። ቀልጢፉ እዩ ዝውዳእ። ፍዕለን ፍዕለን። ጠይብ፣ ኣብ ናይ ሰሓባ ኢና ዘለና ሕጂ። እንታይ ክንብል? ስብሓንላህ፣ ረቢ ሽራሕ ሊ ሰድሪ ወየስር ሊ ኣምሪ ወሕሉል ዑቅደተ ምን ሊሳኒ የፍቀሁ ቀውሊ። ያ ሙዓሊመ ኣደመ ዓልምና ወያ ሙፋሂመ ሱለይማን ፈህምና። እዞም ሰሓባ እዚኣቶም ቀቅድሚ እስልምና ኣብቲ ዝሓለፈ ደርሲ ጠቒስና ነርና። ኣብ ሽርኪ ኣዕለቕሊቖም፣ እቲ ናቶም ዒባዳታት እተፈላለየ ዒባዳ ነይርዎ ነይሩ። ናይ ኩሉ ቤተሰብ ጣኦት ነይሩ። ሕጂ እንታይ ይብለካ? ዓምሩ ብን ጀሙሕ ዝበሃል ነይሩ። እዚ ካብቶም ቀዳሞት ጣኦት ናብ ጀዚራ ኣልዓረብያ ዘእተወ፣ ሰሪሑ ብጭቃ እንዳገበረ ክሸይጥ ዝጀመረ እዚ ዓምሩ ብን ጀሙሕ ይብልዎ። እዚ ሰብ እዚ ጠብዓን ነቢ ዓለይሂ ሰላቱ ወሰላም ኣብ ጀሃነም ኣትዩ፣ እዚ ሰብ እዚ ኣብኡ ክጉሰስ ርእየዮ ኢሎም ነቢ ሰለላሁ ዓለይሂ ወሰለም። እዚ ሽርክ ደእተወ ናብ ጀዚራ ኣልዓረብያ ማለት እዩ። ካብ ህንዲ ገለ ዘምፅኦ። ካብ ህንዲ ካብ ገለ ኣኻኺቡ ምፅኡ ጣኦታት ክሸጠሎም ጀሚሩ። ዳሕራይ ብኡ ኣሚኖም ብኡ እንዳገበሩ ጠፊኦም ማለት እዮም። ሕጂ እዞም ሰባት እዚኣቶም እንታይ ነይርዎም? ከከም ትገዛዝኦኦም እዩ ነይሩ ነቲ ጣኦት። ገሊኦም እንታይ ይገዝኡ ነይሮም? ናይ ቤተሰብ ጣኦት ነይርዎ። ገሊኦም ነይርዎም ነናይ መዓልቱ ጣኦት ነይርዎ። ናይ ሶኒ ጣኦት፣ ናይ ሰሉስ ጣኦት፣ ናይ ረቡዕ፣ ናይ ሓሙስ፣ ናይ ጅምዓት፣ ናይ ቀዳም፣ ናይ ሰንበት ነናቶም ጣኦት። ነንበይኑ። ነንበይኑ። ከምዚ ናይ ቤተሰብ ዶክተር ትብሎ ሎሚ፣ ናይ ቤተሰብ ኣምላኸ። ዶክተር ፋሚሊ ዘምልኽዎ ነይርዎም። እዚ ድማ ኣምላኽ ናይ ቤተሰብ ማለት እዩ። ስብሓንላህ። ነይርዎም ድማ ዓበይቲ ኣስናም ከዓ ነይሮም። እዚኣቶም ከዓ ነቲ ኩሉ ሕብረተሰብ ድውክሉ ዓይነት ጣኦት ነይሮም። ከም በዓል ሁበል ድብልዎም ነይሮም። ውግእ ገለ ክኸዱ እንከለዉ ንዓኣቶም ተሰኪሞሞም ሒዞሞም ይኸዱ፣ መታን ንሱ ንኸዐውቶም ማለት እዩ። ከምዚ ዓይነት እንታይ ኢና ክንፅውዖ? ህልይና ዲና ክንፅውዖ? ጥፍኣት ዲና ክንፅውዖ? ከምዚ ዓይነት ህይወት ይነብሩ ነይሮም ቁረይሽ። ነቢ ዓለይሂ ሰላቱ ወሰላም ምስ ተለኣኹ፣ ነቢ ዓለይሂ ሰላቱ ወሰላም ቀቅድሚ ምልኣኾም እቲ ሕብረተሰብ ብምሉኡ ይፈልጦም ነይሩ፣ እሙን ሰብ ከም ዝኾኑ፣ ሓቀኛ ሰብ ከም ዝኾኑ። እኳ ደኣ እንድሕር ደኣ ኣማና ገንዘብ እንድሕር ደኣ ኣለዎም ኮይኑ፣ ናብ መን ገዲፍናዮ ክንከይድ፣ መገሻ ንኸይድ ኣለና እንድሕር ደኣ ኣብሉ ኣለዉ፣ ንነቢ ዓለይሂ ሰላቱ ወሰላም ገዲፎምሎም ይኸዱ ነይሮም። ንምንታይ? መሓመድ ኣልኣሚን ይበሃሉ ነይሮም። ኣሳድቅ ኣልኣሚን ተባሂሎም ይፅውዑ። እዚ ሕጂ ቅድሚ ቅድሚ እስልምና። ቅድሚ እስልምና፣ ቅድሚ ነቢይነቶም። ቅድሚ ነቢይነቶም። ቅድሚ 40 እሙን ምዃኖም ይገልፁ ነይሮም። እቲ እሙን እብልዎም። 40 ዓመት ቅድሚ ምብፅሖም። ስብሓንላህ። ሕጂ እቲ ሕብረተሰብ ብምንታይ እዩ ዝፈልጦም? ብእምነት እዩ ዝፈልጦም። እቲ ሕብረተሰብ ብምንታይ እዩ ዝፈልጦም? ብሓቀኛ ዘረባ እዩ ዝፈልጦም። እኮ ሓደ ግዜ እቲ ሓጀር ኣልኣስወድ ኣብ ማካ ደላ እንድሕር ዳ ርኢና፣ ሓደ ግዜ ኣፍሪሶም ንማካ ምስ ኣዕረይዋ፣ እታ ሓጀር ኣልኣስወድ ሸረፍ እንድዩ፣ ኩሉ እቲ ሕብረተሰብ ኣብ ማካ ደሎ፣ እቶም ቁረይሽ ኣብኡ ደለዉ ደቂ ዓበይቲ ገለ ስለ ዝኾኑ፣ እንታይ ኢሎም? መን እዩ እዛ ሓጀር ኣልኣስወድ እዚኣስ ሓፍ ኣቢሉስ ናብ ቦታኣ ድመልሳ ኢሎም። ዳሕራይ ኩሎም ንሕና ኢሎም። ቤተሰብና እያ ከምኡ ትገብር፣ ቀቢላ ናትና እያ ከምዚ ትገብር፣ ገዛና እዮም ከምዚ ዝገብሩ ኢሎም ኩሎም ተዋጢጦም። ሕጂ ምስምማዕ ምስ ሰኣኑ፣ ኣልሓምዱሊላህ። ረሓሙከላህ። ምስምማዕ ምስ ሰኣኑ እንታይ ገይሮም? እሞ መን ይፍረደና ኣብዚ ጉዳይ እዚ ኢሎም፣ በሉ እስኪ መሓመድ ይምፃእ እሞኒ፣ ንሱ መፂኡ ነቲ ሓጀር ኣልኣስወድ ብኢዱ ሓፍ ኣቢሉ ናብቲ ዓቢ ከምዚ ጨርቂ ገይሮም ናብኡ ይስቀላ። ንሕና ኩለን ቀቢላታት ኩለን ገዛ ድማ መፅኤን እንታይ ይገብራ? ነታ ጨርቂ ኩለን በብጠረፍ ጠረፍ ይሕዝዋ፣ ሓፍ ሓፍ የብልዋ። ኣብታ ቦታኣ ምስ በፅሐት ንሱ ሓፍ ኣቢሉ ናብታ እንታይ ይመልሳ፣ ናብታ ቦታኣ የእትዋ ኢሎም በዚ ተሰማሚዖም። እዚ ኩሉ እዚ እንታይ እዩ ዘረድእ? እቲ ሕብረተሰብ ብምንታይ እዩ ዝፈልጦም ነይሩ ነቢ ዓለይሂ ሰላቱ ወሰላም? ኣሳድቅ ኣልኣሚን። እሙን ብምዃኑ። እሙን ምዃኑ ነቢ ዓለይሂ ሰላቱ ወሰላም። ድሕሪኡ ነቢ ዓለይሂ ሰላቱ ወሰላም ምስ ተለኣኹ፣ ሕጂ እቲ ሕብረተሰብ ዝፈልጦ ብዛዕባኦም የለን። እንታይ እዩ ተላኢኾም፣ እንታይ እዩ ምልኣኽ ማለት፣ እንታይ እዩ ረቢ፣ እንታይ እዩ ሪሳላ፣ እንታይ እዩ ኪታብ ዝፈልጥዎ ነገር የብሎም እቲ ሕብረተሰብ እቲ። ኣብዚ እዋን እዚ ነቢ ዓለይሂ ሰላቱ ወሰላም ናብ ሰፋ ደይቦም፣ ጎቦ፣ ፅቡቕ ናይ ብዙሕ ሕብረተሰብ እውን ኣብ ሃገርና እውን ህልው ይኸውን። ጎቦታት ነናቱ ሽም ኣለዎ። እዚ መፈላለዪ ጽቡቕ። ሕጂ ሰፋ ዝበሃል ጎቦ ዓብ ጎቦ ነይሩ ኣብ መካ። ነቢ ዓለይሂ ሰላቱ ወሰላም ናብኡ ደይቦም። ኣብኡ ደይቦም ሆ ክብሉ ጀሚሮም። እንዳእከለ፣ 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 እንዳእከለ ኢሎም ክጽውዑ ጀሚሮም። ሕጂ ኩሉ ሰብ ወጺኡ። እቲ ዘይክእል ሰብ ክወጽእ እንታይ ሰዲዱ? ሰራሕተኛኡ ሰዲዱ፣ ባሪኡ ሰዲዱ። እስከ ስማዕ፣ መሓመድ ሲ እሙን ሰብ እዩ። መሓመድ ሕማቕ ሰሚዕናሉ ይንፈልጥ ኢና። እንታይ እዩ ረኺብዎ? እንታይ ኮን ሰሚዑ እዩ? ንዓስከ ኸበር ሒዝካለይ ምጻእ ኢሎም እቶም ሕሙማት ከይተረፉ ሰዲዶም። ነቢ ዓለይሂ ሰላቱ ወሰላም ኣብኣ ደይቦም ኢሎሞም ዓባይ ዘረባ ተዛሪቦም። ቅድሚ ሕጂ ንዓይ ሓሶት ሰሚዕኩምለይ ትፈልጡ ዶ? ኣይንፈልጥን። እሞ ብድሕሬኹም ሕጂ፣ በዛ ድሕሪ ጎቦ እዚኣ ሕጂ ኣነ ዘለኽዋ፣ ጸላኢ ይመጸኩም ኣሎ ክወረኩም፣ ከጥፍኣኩም ኢሉ ይመጽእ ኣሎ እንድሕር ደኣ ኢለኩም ሲ ትኣምኑ ዶ? ኣምነካ እወ። ሕጂ ነቲ ብድሕሪ ጎቦ ጸላኢ ኣሎ ንኽትብል፣ ሓደ ድይብ ኢሉ ርእይ ኣቢሉ ሲ ኣብኡ እንከሎ ክፈልጦ ዝኽእል ነገር እዩ። ላኪን እንታይ እዮም ማለት እዮም? ወላ ከይደየብና እንከለና ንሕና እውን ንስኻ እሙን ምዃንካስ ንፈልጥ ኢና። ተልካና ንኣምነካ። ክንዳለው ንበገስ። በሉ ኢሎሞም ነቢ ዓለይሂ ሰላቱ ወሰላም፣ ብድሕረይ ጸላኢ የለን። ንዓይ እውን እሙን ትፈልጡኒ ኢኹም። ኣነ ምጺኒ ዘሎ ንሓንቲ ቃል ከብጽሓልኩም እየ መጺአ ዘለኹ። ንሳ ኸኣ እንታይ እያ? ቁሉ ላ ኢላሃ ኢላላህ ቱፍሊሑ ኢሎም። ሓንቲ ዘረባ እዚኣ። ላ ኢላሃ ኢላላህ፣ ላ ማዕቡደ ብሓቅን ኢላላህ። ብጀካ ሓደ ኣላህ ስብሓነሁ ወተዓላ ዝግብኦ መግዛእቲ የለን ብጀካ ኣላህ ስብሓነሁ ወተዓላ ኢልኩም መስክሩ ኢሎም። ሰንቢዶም። ሕጂ ኣኹይ ኣዳምሶን፣ እንታይ ክብለካ? እቲ ዘሕምመካ ነገር እንታይ እዩ? ኩፋር ቁረይሽ፣ ኩፋር እንከለዉ ትርጉም ናይ ላ ኢላሃ ኢላላህ ፈሊጦማ። ትርጉማ ስለ ዝፈለጥዋ ኣገሪምዎም እቲ ጉዳይ እቲ። ላ ኢላሃ ኢላላህ እንድሕር ደኣ ኢልካ፣ ካብ ድኾነ ዓይነት ሽርኪ ቀንጢጥካ ነብስኻ ምውጻእ ማለት እዩ። ኩሉ ዓይነት ሽርኪ። ኣላህ ስብሓነሁ ወተዓላ እዚ ሽርኪ እዩ እንድሕር ደኣ ኢሉካ፣ ካብኡ ተጠቕሊልካ ወይ ድማ ጠቕሊልካ ምውጻእ ማለት እዩ። ላኪን እቲ ዘጉህየካ ነገር ኣለዉ ሕጂ ኣብዚ እዋንና እዚ እስላም እዮም። ላ ኢላሃ ኢላላህ ይብሉ እዮም። ግን ናይዛ ትርጉም ናይ ላ ኢላሃ ኢላላህ ዘይፈልጡ ሰባት ብዙሓት ኣለዉ። ከምኡ ኢሎም እንከለዉ ድማ ኣብ ሽርኪ ቁምጣዕጣዕ ድብሉ ሰባት ድማ ብዙሓት ኣለዉ። ረኣዮ፣ ኩፋር ቁረይሽ ከምኡ ምስ በለ እንታይ ኢሎም? ኣጀዓለ ልኣሊሀተ ኢላሃን ዋሒደን ኢነ ሃዛ ለሸይኡን ዑጃብ ኢሎም። ንዞም ኩሎም ጣኦት እዚኣቶም፣ እዞም ኩሎም ኣሊሃ እዚኣቶም ሓደ ጎይታ ገይርዎም፣ እዚ ዝገርም ነገር እዩ። ብዙሓት ስለ ዝነበሩ። ብዙሓት እዮም ነይሮሞ። ብዘይ ንሱ ድማ እቲ ትርጉም ናቱ ድማ ፈሊጦም። ኣነ ክብለካ፣ ነቢ ዓለይሂ ሰላቱ ወሰላም ንዓዲ ብን ሓትም እንታይ ኢሎሞ? ኢሎሞ፣ ንስኻስ ዓቃል ሰብ ኢኻ። እቲ ዘጉህየካ ነገር፣ ኣኹይ ኣዳምሶን፣ እንታይ እዩ? ሰሓባሲ ዓበይቲ ሰባት እዮም ነይሮም። ሓታ ቅድሚ እስልምና እኮ እዩ። ነይርዎም፣ ሲፋት ነይርዎም፣ መግለጽታት ገለገለ ነይርዎም ሲ ዓጂብ ዝኾነ መግለጽታት ነይርዎም። ዓበይቲ ሰባት እዮም ነይሮም። ደዕንግሉ ንጥሙይ። ሓንሳብ ሓንሳብ ንሳቶም እንዳወፅዑ እንከለዉ ውፁዕ ተሪኦም ድማ ንሶም ከዓ እንታይ ይገብሩ? ንውፁዕ ዘዐውቱ። ከምዚ ናይ ምትእኽኻብ ነገር፣ ከምዚታት ፅቡቕ ነይርዎም ጠባያት። ሕጂ እዚ ዓዲ ብን ሓትም እንታይ እዩ ነይሩ? ዓንጋሊ እዩ ነይሩ። ጥሙይ ክርኢ ኣይደልን። እንድሕር ደኣ ሓንቲ ፈረስ ተሪፋቶ፣ ካብዞም ኩለን ንብረት ናቱ ንዓኣ ሓሪዱ ንጥሙያት የብለን። ሕጂ ነቢ ዓለይሂ ሰላቱ ወሰላም ኢሎሞ፣ ያ ዓዲ ኢሎሞ፣ ክንደይ ጎይቶት ኣለዉኻ ኢሎም። ኢልዎም፣ ሸውዓተ ኢልዎ። ከመይ እዮም ንሳቶም ኢሎሞ። ኢልዎም፣ ሽዱሽተ ኣብ መሬት፣ ሓደ ኣብ ሰማይ ኢልዎ። ረኣዮ እሞ፣ እቲ ከምዚ ዓይነት ዓቃል ሰብሲ ካብኡ ክመጽእ ኢልካ እዚ ዘረባ እዚስ ኣይትጽበዮን ኢኻ። ዳሕራይ ያኒ ዓጂብ ዝኾነ ዘረባ ናይ ነቢ ዓለይሂ ሰላቱ ወሰላም ረኣዮ። ብቐሊል እቲ እምነት ኣብ ልቡ ሰኺዖምሉ። ኢሎሞ፣ መን ሊረገቢካ ወረሃቢክ? ኣብ እዋን ትጭነቐሉ እዋን፣ ኣብ እዋን ዝኾነ ነገር ጠለብ እንድሕር ደኣ ኣለካ ኮይኑ፣ ከምዚ ደልየ ኣለኹ፣ ከምዚ ክረክብ ደልየ ኣለኹ፣ ንብረት ደልየ፣ መርዓ ደልየ፣ ስራሕ ደልየ፣ ወላ መሬት ደልየ፣ ገዛ ደልየ፣ ገለ ገለ፣ ኣብ ተጨነቕካሉ እዋን፣ ጠለብ ትጠልበሉ እዋንሲ ካብ መን ትጠልቦ? ኢልዎም፣ ለዚ ፊ ሰማእ፣ ካብቲ ብሰማይ ዘሎ እየ ዝጠልቦ እዚ ኢሉ። ዳሕራይ ኢሎሞ ነቢ ዓለይሂ ሰላቱ ወሰላም፣ እዞም ኩሎም ኣብ መሬት ዘለዉ ግደፎም፣ እቲ ናይ ሰማይ ይኣኽለካ እዩ። ላኢላሃ ኢለላህ ሙሓመድ ረሱሉላህ። ኣስሊሙ ናብ እስልምና ኣትዩ። ሕጂ እንድሕር ደኣ ርኢኻዮ ኣብ ሕብረተሰብ፣ ብዙሕ ሕብረተሰብ ናይ ሙስሊሚን እንድሕር ደኣ ርኢኻ፣ ላኢላሃ ኢለላህ ይብሉ። في نفس الوقت ድማ ኣብ ሽርክ ድማ ቁምጣዕጣዕ ይብሉ። ጠይብ፣ እታ ሪሳላ ናይ ላኢላሃ ኢለላህ ደኣ እሞ እንታይ እያ ደኣ እሞ? ولذلك الله سبحانه وتعالى ኣብ ቁርኣን ክብል እንከሎ፣ والذين تدعون من دونه لا يملكون من قطمير ኢሉ። እዞም ብጀካ ረቢ ስብሓነሁ ወተዓላ ትጽውዕዎም ዘለኹም እኮኒ ክንዲ ቅጥሚር ትኸውን ኣይመልኩን እዮም ኢሉ። ቅጥሚር እንታይ ኢሎምኻ ሸኸይ? ኢሎምኻ እዛ ተምሪ፣ እወ። ኣብታ ተምሪ ሲ ከምዚ ንእሽተይ ፈትሊ ኣላ። እወ። እዛ ፈትሊ እዚኣ ንዓኣ እኳ ኣይመልኩን እዮም እዞም ሰባት እዚኣቶም ኢሉ። ሽዑ እንታይ ኢሉ? إن تدعوهم لا يسمعوا دعاءكم። እንድሕር ደኣ ጸዊዕኩሞም ህ ክትብሉ ዋላ እንተሓገኹም ኣይሰምዑኹምን እዮም። ولو سمعوا፣ ዋላ እኳ እንተትሰምዑኹም ነይሮም ከ፣ ما استجابوا لكم። ዋላ እንተትሰምዑ ምምላስ ምኣበዩ ነይሮም እዞም ሰባት እዚኣቶም፣ ኣይምልሱልኩምን እዮም ንዓኻትኩም። እወ። ولو سمعوا ما استجابوا لكم ويوم القيامة يكفرون بشرككم። ኣብ የውም ኣልቅያማ ምስ ተሳእኩም ድማ ናብ ረቢ ስብሓነሁ ወተዓላ ቀሪቦም እንታይ ክብሉ እዮም? ክብሉ እዮም፣ ኣንታ ጎይታይ፣ ኣነ ነዚ ሰብ እዚ ንዓይ ዒባዳ ግበረለይ ኣይበልክዎን ጠቕላላ። ንስኻ ትፈልጥ ኢኻ ጎይታይ። እዚ ሰብ እዚ ባዕሉ መጺኡ ንዓይ ዝሰግደለይ ነይሩ። ባዕሉ መጺኡ ንዓይ ዝሓርደለይ ነይሩ። ባዕሉ መጺኡ ንዓይ መጽብዓ ዝገብረለይ ነይሩ። ባዕሉ መጺኡ ንዓይ ዱዓ ዝገብረለይ ነይሩ፣ ዝጠልበኒ ነይሩ። ኣነ ነዚ ሰብ እዚ ጠቕላላ ሓቲተዮ ኣይፈልጥን እየ ክብሉ እዮም ኣብ የውም ኣልቅያማ እዞም ሰባት እዚኣቶም። እታ ኣተዓጻጽዋ ናይ ኣያት ከመይ ገይሩ ዓጽይዋ ረብና ስብሓነሁ ወተዓላ ረኣያ። እንታይ ኢልዎም ረብና ስብሓነሁ ወተዓላ? ولا ينبئك مثل خبير ኢሉ። ከም ፈላጥ፣ ከም ዓቢ ኺብራ ዘለዎ፣ ከም ዓቢ ተመክሮ ዘለዎ ከማይ ገይሩ ክነግረኩም ነዚ ጉዳይ እዚ ዝኽእል የለን ኢሉ ረብና ስብሓነሁ ወተዓላ የረጋግጸሎም ኣሎ ነዞም ሰባት እዚኣቶም ማለት እዩ። لذلك ያኒ ልክዕ ከምቶም ኩፋር ቁረይሽ እተረድእዎ ነዚ ላኢላሃ ኢለላህ እንድሕር ደኣ ተረዲእናዮ፣ ሽዑ ኢና ንሕና እንታይ ንኸውን ማለት እዩ? እቲ ሰሓባ ዝበጽሕዎ ክንበጽሕ ንኽእል። ምናልባት ምትእትታው ከይህልወካ ከየግፍሕ ምእንቲ። እወ፣ እንሻላ ኣነ እንታይ ክብሎም ደልየ፣ ምናልባት ሕቶ እንድሕር ኣለዎም ኣብ ቲክቶክ ዘለዉ ክሓቱ ክእሉ እዮም፣ ዝኾነ ሕቶ እንድሕር ኣለዎም ማለት እዩ፣ ብፍላይ በዚ ንዛረቦ ዘለና ጉዳይ። ኣሕሰንት። ሸኽ መሓመድ፣ ሕጂ ብዚ ቁሩብ ክንሪኦ እንድሕር እንተርኢናዮ እቲ ጉዳይ ማለት እዩ፣ ኣሰሓባ እቲ ናቶም ተሓውል ወይ ከዓ እቲ ናቶም ምቅያር ካብ ሓደ ሽርክ፣ ካብ ጥፍኣት ዝነበረ፣ ካብ ጸልማት ናብ ብርሃን ክወፁ እንከለዉ፣ ኩሎም ሓደ ኣይኮኑ፣ ገሊኦም ዝነጸግዎ ኣለዉ። ሕጂ እቶም ዝቕበልዎ ዝነበሩ ካብቲ ምኽንያታት ዝህብዎ ዝነበሩ ዝቕበልዎ ሓደ ነጊርካና ማለት እዩ። እቲ ኣብ ሰማይ ዘሎ ምስ በሎም ረሱል ሰለላሁ ዐለይሂ ወሰለም ከዓ እቲ ብሰማይ ዘሎ ሓዝ፣ ንሕና እውን ንዑ ኢና ንግዝኦ። ስለዚ እሱ ሓዝ ዝበልዎ ከምዚ ዓይነት ነገራት፣ ያኒ ካልኦት ካብቶም ሰሓባ ዝነበሩ ማለት ኣብ ጸልማት ነይሮም ሲ ብርሃን ረኺቦም ናብ እስልምና ክመፁ ከለዉ ካብቲ ምኽንያታት እንታይ ክትነግረና ትኽእል? ጀሚል። ስብሓንላህ፣ እንታይ ኣዘኪርካኒ ሓቢቢ። ያኒ ስብሓንላህ፣ ምስቲ ዘሎ ኩነታት ክንተሓሕዞ እንከለና እዩ እቲ ጽቡቕ፣ እቲ ፍረ ንረኽበሉ። ኣብቲ እዋን መብዛሕቲ ሑጃ እቲ ኣበሃህላ ናይቶም ኩፋር ቁረይሽ እንታይ እዩ ነይሩ? ንምንታይ ትግዝእዎም እዚኣቶም ድሕር ደኣ ኢሎም ተሓቲቶም እንታይ ይብሉ ነይሮም? መልሲ ናቶም ዝነበረ ከምቲ ብቁርኣን ዝመጸና ማለት እዩ። እንታይ ይብሉ? ما نعبدهم إلا ليقربونا إلى الله زلفى ይብሉ ነይሮም። መን ኢሉካ ኣነ ግዝኦም ይብለካ? ሕጂ እውን ከምኣ እኮ እያ። ድሕር ደኣ ኢልካዮ፣ ያኒ ኣነ ሕጂ እንታይ ክብል መሲሉካ፣ መሰረታት ክገብር እቲ ሰብ ክርድኣና ምእንቲ። ንሱ ኸኣ እንታይ እዩ? ገለገለ ሰብ ናይ ተውሒድ ክትዛረብ እንከለኻ፣ ሽርክ ክትገብር የብልካን ክትብል እንከለኻ፣ እንታይ ኮይኑ ዝርድኦ ሰብ ኣሎ መሲሉካ? ከምዚ ውላያ ዝበሃል፣ ወሊ ዝበሃል የለን። ሳሊሒን ዝበሃሉ የለውን። ወይ ብፍሉይ ድማ ሸኽ እከለ፣ ሸኽ እከለ፣ ሸኽ እከለ ኣይኮኑ፣ እኮኒ እዚኣቶም ኣውልያ ኣይኮኑን። ከምዚ ዓይነት ገይሩ ዝርድኦ ሰብ ኣሎ። ላ፣ እሱ ኣይኮነን። ውላያ ኣሎ። ኣላህ ስብሓነሁ ወተዓላ ኣብ ቁርኣን ናይ ኣውልያ፣ ألا إن أولياء الله لا خوف عليهم ولا هم يحزنون። الذين آمنوا وكانوا يتقون። ከምዚ ኢሉና ረብና ስብሓነሁ ወተዓላ። ወንሕና ድማ ንቆርኦ ኢና፣ ብኡ ጌርና ዒባዳ ንገብር ኢና፣ ንኣምነሉ ኢና እዚ ጉዳይ እዚ። ምሽ ዶ ብኡ ደይኮነ ካብዚ ዝቐራእናዮ እዚ ሓንቲ ሓርፊ እንድሕር ደኣ እኳ ካብቲ እቲ ናቱ እንታይ እዮም ዝብልዎ እቲ ቫወልስ ናቱ እንድሕር ደኣ ንስኻ ክሒድካ ካብ እስልምና ጠቕሊልካ ውፅኢካ ትበሃል ማለት እዩ። ሕጂ መን እዩ ሞኒ ውላያ የለን ኢሉ ድኽሕድ የለን። ካልእ ሰብ ከምኡ ዝብል እዚ ኣብ መንገዲ ናይ እስልምና ኣይኮነን ደሎ፣ ከምኡ እውን ፃውዒት ናብ እስልምና ኣይኮነን ድገብር ደሎ እዚ ሰብ እዚ። ኢዘን እንታይ ኢና ንብል ዘለና ንሕና? ዊላያ ኣሎ፣ ሳልሒን ዝበሃሉ ኣለዉ። ረቢ ስብሓነሁ ወተዓላ ዓቢ መንዚላ ዝሃቦም ሰባት ኣለዉ። ላኪን ንዓኣቶም ዒባዳ ክትገብረሎም ረብና ስብሓነሁ ወተዓላ ሽርክ ገይሩ። ሕጂ ነታ እሶም ዝበልዋ እታ ከይዝ ዘምፅዋ ኣብቲ ግዜ ናይ ሰሓባ እንዲና ንዛረብ ዘለና ሕጂ። እታ ሸዓ ዘምፅዋ ምኽንያት لا نعبدهم إلا ليقربونا إلى الله ትብል። እስኪ ንዓ ሕጂ እንታይ እዮም ዘቕርቡ ዘለዉ? እንታይ ሑጃ የቕርቡ ኣለዉ ማለት እዮም? كيف مرفوضة ከመይ እያ እዚኣ ኸ? ኣሕሰንት። ሕጂ ንሶም እንታይ እዮም ዝብሉ ዘለዉ? ما نعبدهم إلا ليقربونا إلى الله زلفى። ናብ ረቢ ከቀራርቡና ኢና ደሊና እምበረይ ንሕና ንዓኣቶም ዒባዳ ኣይንገብረሎም ኢና ይብሉ። ሽዑ እንታይ ይገብሩ? ከመይ ጌርካ ትቀራረብ ናብኦም ኢልካ እንድሕር ደኣ ሓቲትካዮ ረኣዮ። ሕጂ እንታይ ይገብር? ከይዱ ንዕኡ ይሓርደሉ። ወምሕራድ ከ ንመን እዩ? ንኣላህ ስብሓነሁ ወተዓላ እዩ። ኣላህ ስብሓነሁ ወተዓላ ኣብ ቁርኣን እንታይ ኢሉና? قل إن صلاتي ونسكي፣ نسكي እንታይ ማለት እዩ? ምሕራድ ናተይ ማለት እዩ። قل إن صلاتي ونسكي ومحياي ومماتي لله رب العالمين لا شريك له። ሹፍ፣ ሽርካ ዝበሃል ደይግብኦ ዝኾነ ጎይታ ረብና ስብሓነሁ ወተዓላ። ኢዘን እዞም ሰባት እዚኣቶም እንታይ ይብሉ ነይሮም? ከመይ ጌርኩም ኢኹም እሞ ነዞም ሰባት እዚኣቶም መቀራረቢ ደሊኹሞም? መቀራረቢ ደሊና ዘለና እወ ከድና ንሓርደሎም። እሞ ምሕራድ ደኣ ንረቢ እንዲ ድግባእ። እንታይ ንገብረሎም? ከድና ዱዓ ንገብረሎም፣ ንልምኖም ንዕኦም። ኣነ ሕጂ እዛ ቀቢላ ናትና ናብ ኩናት ትኣትዋ ኣላ እሞኒ ዓውተኒ ኢኻ ሁበል፣ ሓግዘኒ ኢኻ ሁበል፣ ምስ ተመለስኩ ድማ ከምዚ ክሓርደልካ እየ፣ ከምዚ ክገብረልካ እየ ኢሎም ዝዛረቡ። ሕጂ ዱዓ ኸ ንመን እዩ ዝኸውን? ንኣላህ ስብሓነሁ ወተዓላ እዩ። ሕጂ ከምኡ ጌርና እንድሕር ደኣ ኣተሓሒዝናዮ ኸኒ ሰባት እንድሕር ደኣ ውላድ ስኢኖም እንታይ ይገብሩ? ናብ ሸኽ እከለ፣ ናብ ሸኽ እከለ ይኸዱ። ኣሕያእ ይኹኑ ወላ ኣምዋት። ናብኣቶም ከይዶም እንታይ ይብልዎም? ከይዶም ይብልዎም ተሓደሩና፣ ተወከሉና፣ እንድሕር ደኣ ኣብዚኣ ከምዚኣ ኮይነ፣ ከምቲ ኣብ ዓድና ዝበሃል፣ እንድሕር ደኣ ካብዚኣ ተዓዊተ፣ ውላድ እንድሕር ደኣ ረኺበ፣ ወይ ስራሕ እንድሕር ደኣ ረኺበ፣ ወይ ደቀይ እንድሕር ደኣ ትምህርቲ ነጂሖም፣ ወይ መገሻ እንድሕር ደኣ ጽቡቕ ሰሊጡኒ፣ እንታይ ኣለካ ይብልዎም። ጻዕዳ በጊዕ ክሓርደልኩም። ጻዕዳ በጊዕ ክሓርደልኩም እየ። 1000 ዝጨጉራ፣ ኣርባዕተ ዝመሓውራ ብልዎም። ሪኢኻ ኣለኻ? ሕጂ እዚ ምሕራድ እዚ ንመን እዩ ዝግባእ? ንኣላህ ስብሓነሁ ወተዓላ። ከምዚ ኣብዚ እዋንና ዝግበር ዘሎ ከምቲ ቀደም ዝገብርዎ ዝነበሩ ማለት እዩ። እንታይ ትገብሩ እንድሕር ዳ ኢልካዮም ካልእ ሑጃታት እንታይ ኣሎ? ንሕና እዞም ሰባት እዚኣቶም ድማ እንታይ ኢና ንደልዮም? ሸፋዓ ክኾኑና ኢና ደሊና ናብ ረቢ ስብሓነሁ ወተዓላ። ሸፋዓ እዚኣ እታ ዓባይ ነጥቢ ኺላፍ ትገብር ኣብ መንጎ ሙስሊሚን እያ። ሸፋዓ ብእዝኒ ናይ ረቢ ስብሓነሁ ወተዓላ ጥራሕ እዩ። ሕጂ ኩሉ እስላማይ ብፈድሊላሂ ዓዘ ወጀል ምስ ሰገድና ሰላት እንታይ ንቐርእ? ኣየቱል ኩርሲ ንቐርእ። ጠብዓን እዚ ኣየቱል ኩርሲ እንድሕር ደኣ ቀሪእካ ተባረከ ራሕማን ድሕሪ ሰላት ኣየቱል ኩርሲ ዝቐርእ ሰብ ኣብ መንጎኡን ኣብ መንጎ ጀናን ብጀካ ሞት ጥራሕ ካልእ ኣይትኽልክሎን እያ ኢሎምና ነቢና ዓለይሂ ሰላቱ ወሰላም። በዚ መንጎ እንታይ ንብል ማለት እዩ? እቲ ሰብ ድሕሪ ሰላት ኣየቱል ኩርሲ ክቐርእ ኣለዎ። ሕጂ ኣብ ኣየቱል ኩርሲ ረብና ስብሓነሁ ወተዓላ ኣብዛ ኩሉ መዓልታ ንቐርኣ። ኩለ መዓልቲ ከማን ጥራሕ ኣይኮነን። ኣብ መዓልቲ ሓሙሽተ ግዜ ድሕሪ ሓሙሽተ ፈርዲ ኣየቱል ኩርሲ ንቐርእ። ኣላህ ስብሓነሁ ወተዓላ ኣብ ኣየቱል ኩርሲ እንታይ ይብል ኢሉ? من ذا الذي يشفع عنده إلا بإذنه። መን እዩ ሸፋዓ ክገብር ዝኽእል ናብ ረቢ ስብሓነሁ ወተዓላ? ሸፋዓ ማለት እኮ ዋሕስ ማለት እዩ። ሕጂ ናብ ሓደ ንጉስ ሲ ሓደ ሰብ ኪድ ኢሉ ንሓደ ሓዉ ወዲ ሓወቡኡ ወላ ወዲ ሓትንኡ ወላ ጎረቤቱ ወላ ገለ ሒዙ ኪድ ኢሉ ብኡ እንከሎ ዝንጠል ኣቢሉ ድዩ እትው ኢሉ? ولله المثل الأعلى። ሕጂ ምስ ሰብ ከይብል ምእንቲ ረቢ እሞ ከም ንጉስ ድዩ ከይብለኒ ምእንቲ። ولله المثل الأعلى። ኪድ ኢሉ ዝንጠል ኣቢሉ ኣትዩ ኣነ ነዚ ክትወሓሰለ እየ መፅየ ዘለኹ ድዩ ድብልሲ ወላ እቲ ንጉስ ክፈቅድ ኣለዎ። ንክትወሓሰሉ ድሓን ፈቒደልካ ኣለኹ እንድሕር ዳ ኢሉካ ከምኡ እዩ ክኸውን ዘለዎ። ولذلك ረብና ስብሓነሁ ወተዓላ من ذا الذي يشفع عنده إلا بإذنه። ኣላህ ስብሓነሁ ወተዓላ እንድሕር ደኣ ፈቒዱልካ እከለ ንስኻ ረጁል ሳልሕ ኢኻ፣ እከለ ንስኻ ነቢ ኢኻ፣ እከለ ንስኻ ዓቢ ሰብ ኢኻ፣ እከለ ንስኻ ዒባዳ ተብዝሕ ሰብ ኢኻ፣ እሞ ከምዚ ስለ ዝኾንካ ፈቒደልካ ኣለኹ ሸፋዓ ንኽትገብር ነዚ ፍጡር እዚ። ኣብ ምንታይ ኢኻ እቲ ሸፋዓ ክኸውን? ኣብ የውመል ቅያማ እዩ ዝኸውን ሸፋዓ። ደቂ ሰባት ኣብቲ ማእዘቕ ናይ የውመል ቅያማ ምስ ኣተዉ ሽዑኡ እንታይ ይኸውን ማለት እዩ? ኣንብያ ይሽፍዑ፣ ሳሊሒን ይሽፍዑ፣ ሹሃዳ ይሽፍዑ፣ ስዲቂን ይሽፍዑ፣ ቁርኣን ይሽፍዕ። እዞም ኩሎም እዚኣቶም መን እዩ እቲ ሸፋዓ ዋሕስ ማለት እኳ እዩ ሸፋዓ። መን እዩ ፈቒዱሎም? ኣላህ ስብሓነሁ ወተዓላ ምስ ፈቐደሎም እዮም ሸፋዓ ክገብሩ ዝኽእሉ። ንዕኦምን ነቶም ዝወሓስዎም ንኽልቲኦም። ንኽልቲኦም ፈቒዱሎም። እቲ ሰብ ንምንታይ ረቢ ስብሓነሁ ወተዓላ ሸፊዕ ንክኸውን ፈቒዱሉ? ሸረፍ ንዕኡ ማለት እዩ። ክብረት እዩ ንዕኡ። ሓደ መፂኡሲ ናብ ኣላህ ስብሓነሁ ወተዓላ፣ ኣላህ ዓጂብ ነገር እዩ ኣኺ። ናብ ረቢ ስብሓነሁ ወተዓላ መፂኡስ ረቢ ፈቒዱሉሲ ንዝስ ወሓሰካ ኣለኹ ጎይታይ፣ ጀሃነም ከይተእትዎ ንጀና እትዎ ኢሉ ንረቢ ስብሓነሁ ወተዓላ ክልምነሉ እንከሎ፣ ረቢ ከዓ እንታይ ይብሎ? በል ንዓኻ ኢለ ድማኒ ንጀና እተው ኢለዮ ኣለኹ ንዚ ሰብ እዚ። እዚ ዓብዪ ክብረት እዩ እዚ። ሕጂ ነቲ ሸፊዕ ድገብር ሸፊዓ ዝኸውን ሰብ ንዕኡ ክብረት እዩ። ነቲ ድማ እንታይ እዩ? ነቲ ዝሽፋዕ ዘሎ እውን ነቲ ዝሽፋዕ ዘሎ ከዓ ራሕማ እዩ። ረቢ ደሊሉ ከዓ ክኸውን እሱ። ደሊሉ ማለት እዩ። ኢዘን እዞም ሰባት እዚኣቶም من ذا الذي يشفع عنده إلا بإذنه፣ ብፍቓድ ናይ ረቢ እዩ ደኣ ድኸውን እምበረይ፣ ከምቲ እሶም ድብልዎ ንሕና ኮን ሸፋዓ ክገብሩልና ከበጻጽሑና ናብ ረቢ ኢና ደሊና እምበር ንሕና ዒባዳ ይንገብረሉ። መን ፈቒዱልካ? መን እሞ ነዚ ዕድል እዚ ሂቡካ ንስኻ ከምዚ ንኽትገብር? لذلك ነዚኦም ኩሎም እዚኣቶም ረብና ስብሓነሁ ወተዓላ እቲ ተግባር ናቶም እንታይ ገይርዎ ማለት እዩ? ሽርክ ገይርዎ ረብና ስብሓነሁ ወተዓላ። እዚ ሽርክ እዚ ክንጥንቀቐሉ ኢና ዘለና፣ ካብኡ ክንርሕቕ ኢና ዘለና ምእንቲ ከምቶም እተረድእዎ እቶም ኩፋር ቁረይሽ ካብ መጀመርያ ላኢላሃ ኢላላህ ተረዲኦማ እንታይ ምዃና፣ እቶም ናይ ብሓቂ ተረድእዋ ኻላስ ተሰማሚዓትና ኣነ ነዞም ኩሎም ጣዖት እዚኣቶም ክድርብዮም እየ ዝበለ ናብ እስልምና ኣትዩ። እቲ ላ ከመይ ገይረ እዚ ኩሉ ጣዖት እዚ ገዲፈ ናብ ሓደ ረቢ ጥራሕ ክኸውን ላ ኣይደልን እየ ዝበለ ድማ ከምኡ ኢሉ ምስ ሽርክ ናቱ ድማ ቀፂሉ ማለት እዩ። ጠይብ ሸኽ መሓመድ፣ ሕጂ ቁሩብ ናብዚ ናይ ሃገርና እንድሕር ተመሊስና፣ ናብቲ ናይ ሕብረተሰብና ምስቲ ሕጂ ንሪኦ ዘለና ተሓሒዝና ቁሩብ እስኪ ኣብኡ ንርኣዮ ማለት እዩ። ምኽንያቱ ይድገም ስለ ዘሎ ማለት እዩ። እቲ ሸፋዓ ብሉ እቲኦም ክሳብ ሕጂ እውን ኣሎ ማለት እዩ። ወክሳብ ሕጂ ከዓኒ ተሓደሩና ተወከሉና ገለ እንዳበልካ ደሪሓት ዝኽየድ ኣሎ። ሕጂ እቲኣቶም ኩፋር እዮም ነይሮም፣ ኣብ ኩፍር እዮም ነይሮም፣ ወላ ብቁርኣን ኣይኣመኑን ወላ ብገለመታት ኣይኣመኑን። እዚ ሕጂ ዘሎ ሰብ ግን መስሊሙ ሙስሊም እዩ። ናይ ረሱል ሰለላሁ ዐለይሂ ወሰለም ነቢይነት ተቐቢሉ ኣላህ ሓደ ምዃኑ ይፈልጥ። ከምዚ ኮይኑ እዩ ሕጂ ኣብቲ ውሽጢ ኮይኑ እዩ ነቲ ንሳቶም ዝብልዎ ዝነበሩ ዝደግም ዘሎ። ስለዚ ሕጂ እዚ ሰብ እዚ ማለት ከምዚ ሕጂ ዓብድና ዘሎ ማለት እዩ። ሓደ ወሊ ኢልካ ንዑ ክትልምኖ ወይ ናብኡ ከይድካ ኣብቲ ደሪሕ ናቱ ዶ ገለ ክገብሩ ወይ ክበልዑን ክሰትዩን ገለመታትን፣ እዚ ወሊ ዝበሃል ኣስለን ወልይነቱ መን ይፈሊጥዎ? ያ ሰላም። መን ይፈሊጥዎ? መን እዩ ኣቀረሁ? ያኒ መን እዩ ፈሊጡ ስኒ እዚ ወሊ እሞ ከምዚ ግበሩ ዝበለና ሰብ ከ ኣሎ ዶ? እንድሕር ከምኡ ኮይና ናብ ረሱል ሰለላሁ ዐለይሂ ወሰለም መቃብር ኣውይ ከ ኣይሓይሽን ማለት እዩ። እሶም እቲ ነቢ ማለት እዩ። ግን ናብኦም ኣይከደን ሰብ፣ ናብቶም ሰሓባ እውን ኣይከደን፣ ናብ ኩሎም ኣይከዱን ማለት እዩ። ወላ ንሳቶም ንባዕላቶም ረሱል ሰለላሁ ዐለይሂ ወሰለም ምስ ሞቱ እቶም ሰሓባ እውን ንገዛእ ርእሶም ናብቲ ናይ መቃብር ናይ ረሱል ከይዶም ከምዚታት ዓይነት ኣይገበሩን ማለት እዮም። ዱዓ ገብርዎ፣ ናይ መቃብር ዱዓ ኣሎ፣ ናይ ቀብሪ ማዕሩፍ ዝኾነ ረሱል ዝዓለሞ። ሕጂ እቲ ኸለል ኣብዚ ናይ ሕብረተሰብና እንታይ ኮይኑ ስለ ዝኣምኖ እዩ ነቲ ወሊ? እስኪ ምናልባት ኣብዚ ቁሩብ ጥልቕ ኢልና ክንኣቱ። ሱብሓነላህ፣ ንሱ እንዲ ያኒ ሕጂ ጠብዓን ክልተ ነገር ጌርና ክንፈልዮ እቲ ነገር። ከምቲ ዝበልናዮ ጸጸኒሕና ንደግም፣ ከምዚ ሙተሃም እንዲና ኮይንና ዘለና ልልኣሰፍ ሸዲድ። በስ ነቲ ነገር ደሊናዮ ዘለና እቲ ሰብ ንኽርዳኣና ኢና ከምኡ ንብል ዘለና። ኣወለን ንሕና ውላያ የለን ኣይንብልን ኢና። ውላያ የለን ድብል ሰብ ንቁርኣን ኢንካር ገይሩ ማለት እዩ። ንቁርኣን ኢንካር ዝገበረ ድማ ካብ እስልምና ወፂኡ ማለት እዩ። ኢዘን ኣውልያ ኣለዉ ዶኒ? እዋ ኣለዉ። መን ይፈልጦም እዞም ኣውልያ እዚኣቶም? ኣላህ ስብሓነሁ ወተዓላ እዩ ዝፈልጦም። ኣለዉ ኣውልያ እዚኣቶም ነስ ድመፀና። ነስ እንታይ ማለት እዩ? እዚ ሕጂ ቁርኣን ወይ ሓዲስ ናይ ነቢ ሰለላሁ ዐለይሂ ወሰለም እዚኣቶም ኣውልያ ናይ ረቢ እዮም ዝበሉና ማለት እዩ። እዚኣቶም ከም ኣውልያ ንፈልጦም። ኣለዉ ድማ ብሲፋት ናቶም ጥራሕ ንፈልጦም። ከምዚ ዝገበረ ሰብ ወሊ ኢሉና ረቡና ስብሓነሁ ወተዓላ ብሲፋት ጥራሕ። ኣለዉ ድማ ደይክውን ንሕና ኣውልያ ኢና እንዳበሉ ድማ ደይ ኣውልያ ዝኾኑ ካልእ ክንደይ ቆምጣዕጣዕ ሓያት ናቶም ዝነብሩ ማለት እዩ። እቶም ነስ ዝወረዶም ሰባት መን እዮም ድሕር ዳኣ ተባሂሎም? ሰሓባ። ሰሓባ እዚኦም ኣውልያ ኣላህ እዮም እዚኣቶም። ላኪን ብፈድሊላህ ዓዘ ወጀል ቀብሪ ናይ ሰሓባ ዝዕበድ የለን። እንተ ተተኸየል ስብሓንላህ ከመይ ረቢ ስብሓነሁ ወተዓላ ሓልይዎም ነዞም ሰባት እዚኣቶም። እቶም ኣውልያ ነስ ዝመጾም ከምቲ ብቐዳማይ ዝዘከርናዮ እወይስ ኣልቀረኒ። እዚ ወልይ ምን ኣውልያ ኣላህ። ብህይወቱ እንከለዉ ነቢ ዓለይሂ ሰላቱ ወሰላም ድሕር ደኣ ኣርኪብኩሞ ዱዓ ግበሩለይ በልዎ ኢሎሞም ነቢ ሰለላሁ ዐለይሂ ወሰለም። ዓጂብ እኳ እዩ ዝኾነካ፣ ስብሓንላህ። ሕጂ እዚ ሰብ እዚ ብህይወቱ እንድሕር ደኣ ረኺብካ ዱዓ ግበረለይ ክትብሎ ነስ መጺና እዩ፣ ቁርኣን፣ ሓዲስ ናይ ነቢ ሰለላሁ ዐለይሂ ወሰለም መጺና እዩ ማለት እዩ። ጠይብ፣ እቶም ካልኦት ኮኒ፣ እቶም ብሲፋቶም ኮኒ፣ እቶም ብሲፋቶም ተስፋ ንገብር እዞም ሰባት እዚኣቶም ኣውልያ ክኾኑ። ከም መን? ከምዞም ዓበይቲ ዑለማ ኣብዚ እዋንና ዘለዉ ማለት እዩ። መሰለን ከም ክብለካ ኣነ ሕጂ ከምቲ ኩሉ ሻዕ ዝዝከር፣ ሸኽ ዓብዱልቃድር ኣልጀይላኒ። ሸኽ ዓብዱልቃድር ኣልጀይላኒ ረጁሉን ሳልሕ። ኣብ ክታብቲ ናይ ዑለማ ብዙሕ ተዘኪሮም፣ ንሶም እውን ዓልም እዮም ነይሮም፣ ንሶም እውን ዳዕያ እዮም ነይሮም፣ ከምዚ ነይርዎም እዞም ሰብ እዚኣቶም። ላኪን ሃል ዕበዱኒ ኢሎም እዞም ሰብ እዚኦም? ኣይበሉን ጠቕላላ። እቲ ያኒ ዘሕምመካ ነገር እንታይ እዩ? እቲ ናቶም ደሪሕ ኣብ ኩሉ ዓለም እዩ ዘሎ። ጠይብ፣ ኣበይ እዮም ሞይቶም እዞም ሰብ እዚኦም? እዞም ሰብ እዚኦም ኣብ ዒራቅ እዮም ሞይቶም። ጄላን ኣብ ዒራቅ እዩ። ሕራይ፣ እዞም ሰብ እዚኦም ኣብ ዒራቅ ነይሮም። እቲ ካልእ ደሪሕ ዘሎ ኣብ ኩሉ ዓለም ተዘርጊሑ ዘሎ ሲ እንታይ እዩ? ፎቶኮፒ ገይሮም፣ ፔስት ገይሮም። ፎቶኮፒ ናይቲ እንታይ ይብሉ? ብልዓክስ ድማ እንታይ ሰብ ኣብ ይብሉኻ? ኩሉ ክመውት ኣይክእልን እዩ። ብሓንቲ ኣዝሂሮም ቦታ ድማ ይብሉኻ ድማ። ሕጂ ርኢኻ፣ እቲ ሰብ ካብ ቁርኣንን ካብ ሱናን ክርሕቕ እንከሎ ኩሉ ሻዕ፣ ዲን ናቱ እንድሕር ደኣ ካብ ሕልሚ፣ ዲን ናቱ ካብ ቤለው ቤላ እንድሕር ደኣ ድወስዶ ኮይኑ፣ እዚ ሰብ እዚ ኣብ መጣፍእቲ እዩ ድወጽእ ድሎ ማለት እዩ። ይጠፍእ እዩ ደሎ ሰብ እዚ። ናም፣ ሕጂ ብበሳጣ ነዘን ኣዴታት፣ ኣቦታት፣ ኣብ ሃገርና ዘሎ ሰብ ሕጂ ዋላ እቲ ዕልሚ እውን ዕሙቕ ዝበለ ዕልሚ የብሉን። ብበሳጣ ከመይ ጌርካ ክትረድኦ ትኽእል? ያ ሰላም። ብበሳጣ ከምታ ነቢ ዓለይሂ ሰላቱ ወሰላም ድበልዋ። ነቢ ዓለይሂ ሰላቱ ወሰላም ንዓዲ ብን ሓትም እንታይ ኢሎሞ? ክንደይ ኣሊሃ ኣለውኻ ኢሎሞ። ኢልዎም ሸውዓተ። ከመይ እዮም እዞም ሸውዓተ እዚኣቶም? ሽዱሽተ መሬት፣ ሓደ ኣብ ሰማይ ኢልዎ። መን ሊረገቢካ ወረሃቢክ? ኣብ እዋን ጭንቅኻሲ ንመን ትጠልቦ? ነቲ ኣብ ሰማይ ዘሎ። እሞ እዞም ኣብቲ ኣብ መሬት ዘለዉ ግደፎ። ድሕር ጭንቂ ደይገብሩ ኮይኖም፣ ጭንቅኻ እንድሕር ደኣ ደየናግፉኻ ኮይኖም፣ ድላይካ ደይህቡኻ እንድሕር ደኣ ኮይኖም፣ ንምንታይ ኢኻ ናብኦም ትኸይድ? ጠይብ፣ እንድሕር ደኣ ኢሉኒ ሓደ ሰብ እዚ፣ ጠቢዐት ልሓል እንታይ ክብል እዩ? እሞ ኣነ ሳልሕ ኣይኮንኩን። እዚኦም ላኪን ሳልሒን እዮም። ንዕኦም ከይደ ንረቢ ለምኑለይ ክብሎም ይሕሸኒ። ርኢኻ ኣለኻ? ብህይወቱ ድዩ ዘሎ እዚ ረጁል ሳልሕ እዚ? እወ፣ ብህይወቱ ኣሎ። ረጁል ሳልሕ ምዃኑ ተስፋ ትገብረሉ ዲኻ? እወ፣ ዱዓ ግበረለይ በሎ። ጸገም የብልና። ላ፣ ብህይወቱ የለን፣ ሞይቱ። እንድሕር ደኣ ሞይቱ ደኣ እሞ ኸላስ። ቃለ ነቢይ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም እንታይ ኢሎሙና? ኢዛ ማተ እብነ ኣደም እንቀጠዐ ዐመሉሁ። ድሕር ደኣ ወዲ ሰብ ሞይቱ፣ ዓመል ናቱሲ ጠጠው ኢሉ እዩ ኢሎም። ምሽ ዶ ንደቂ ሰባት ክጠቅም ደይኮነሲ፣ ንነብሱ ክጠቅም ኣይክእልን እዩ ድሕር ደኣ ሞይቱ። እንቀጠዐ ዐመሉሁ፣ ዓመል ድበሃል የብሉን። ሓንቲ ስብሓንላህ ክብል ኣይክእልን እዩ ኣብ ቀብሪ ኮይኑ። ተኸየል። ኣብ ቀብሪ ኮይኑ ስብሓንላህ ኢሉ ንነብሱ ክጠቅም ኣይክእልን እዩ ሰብ እዚ። ከመይ ገይሩ ንደቂ ሰባት ካልኦት ክጠቅም ይኽእል? ከመይ ገይሩ ዱዓ ገይሩ፣ ኣብ ቀብሪ ኮይኑ ምዉትሲ ከይዱ ንረቢ በጃኻ፣ ንዚ ሰብ እዚ እንታይ ሽሙ፣ ውላድ ሃቦ፣ ስራሕ ሃቦ፣ ገለ ሃቦ፣ ገለ ሃቦ ክብል። እዚ ሰብ እዚ ንነብሱ ስብሓንላህ ክብል ኣይክእልን እዩ ሰብ። ኢላ ክትክምላ ኢለ፣ ኢላ ወለዱን ሳሊሕ የድዑ ለሁ። ኣይዋ። ሹፍ፣ እንቀጠዐ ዐመሉሁ ኢላ ሚን ሰላስ ኢሎም። ወለዱን ሳልሕ፣ ዕልሙን ይንተፈዑ ብሂ ኢሉ። ድሕር ደኣ ዕልሚ ኣለዎ ኮይኑ ሰብ እዚ ክታብቲ ገዲፉ፣ ኣሽሪጣ ገዲፉ፣ ዳዕዋ ገዲፉ፣ እዚታት ድሕሪ ሞቱ ክጠቕሞ ይኽእል እዩ። ከም ምንታይ እዩ ክመጾ? ከም ዓመል እዩ ክመጾ። ዘይቋረጽ። ደይቋረጽ ማለት እዩ። ሽዑ ኣብቲ መጨረሻ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣው ወለዱን ሳሊሑን የድዑ ለሁ። ውላድ ሳልሕ እንድሕር ደኣ ኣለዎ ኮይኑ ኸኣ፣ እቲ ሰብኣይ እቲ ሳልሕ እቲ ሞይቱ ደሎ፣ ኣብ ቀብሪ ደሎ፣ ንሱ ደይኮነን እቲ ወላዱ ዱዓ ክገብረሉ ሲ፣ እቲ ውላድ እዩ ንዕኡ ዱዓ ክገብረሉ። እንታይ ኢሉ እዩ ዱዓ ክገብረሉ? ኣንታ ጎይታይ፣ እዚ ሰብ እዚ ሞይቱ ደሎ፣ ኣብ ቀብሩ ዓመል ናቱ ጠጠው ኢሉ እዩ እሞኒ፣ መታን ኣጅር ናቱ ጠጠው ከይብል ሲ፣ ኣንታ ጎይታይ ይርሓሞ፣ ኣውርደሉ ራሕማ ናትካ፣ ቀብሩ ናቱ ኣወስዓሉ፣ ጀና እትዎ፣ ጀና ናቱ ክብ ድበለ ግበሮ፣ ከምዚ ኢልካ ንመን ትልምነሉ? ነቲ ዝሞተ። ሃል ምን ኣልማዕቁል ነቲ ሞይቱ ዘሎስ ንዕኡ ዱዓ ጌርካ ናብ ረቢ ብጽሓለይ ክትብሎ? ዋላ ብዓቕሊ እንድሕር ደኣ ሓሲብካዮ ኮነ ደይርከብ ነገር እኳ እዩ እዚ ጉዳይ እዚ። ሊዛሊክ ብሕጽር ዝበለ ነዞም ሰባት እዚኣቶም ከመይ ጌርና ንረድኦም ማለት እዩ? ወሊ እንድሕር ደኣ ኮይኑ እዚ ሰብ እዚ ብህይወት እንከሎ፣ ከም ወሊ እንድሕር ደኣ ኮንካ ትጥምቶ፣ ዱዓ ግበረለይ በሎ። እንድሕር ደኣ ሞይቱ ላኪን እንታይ እዩ ማለት እዩ? ወላ ንነብሱ እውን ክጠቅም ኣይክእልን እዩ፣ ኢላ በቲ ኼር ድገደፎ ጥራሕ እዩ ኢና ንብል ማለት እዩ። ባረከላሁ ፊክ ሸኽ መሓመድ። ምናልባት እስኪ፣ ምስዚ ኩነታት ተተሓሓዘ፣ ሕቶ እንድሕር ኣለኩም ኣሕዋት ኣብ ዘለኹም፣ ኣቡ ሙሳ ሕቶ ኣለካ መስለኒ። ዓንተወይ ከፊትካ ነርካ። ሕቶ እንድሕር ኣለኩም ብፍላይ ኣብዚ ጉዳይ እዚ ማለት እዩ። ሕቶ ዘለዎ ሰብ ክዛረብ ይኽእል እዩ። طيب፣ ክሳብ ዝዛረቡ እንሻኣላ። تفضل ኣቡ ሙሳ። عليكم السلام ورحمة الله. ኖ፣ ኣነ ሕቶ የብለይን። ደስ እቲ ድምፂ ገለ ንክስተኻኸል ኢለ ኣትየ ነይረ። ሰምዓኩም ኣለኹ ማለት እዩ። ድምፂ ፅቡቅ ኣሎ ዶ ሕጂ? ፅቡቅ ኣሎ፣ ፅቡቅ ኣሎ። ባረከላ ፊኩም። الله يسلمك، بارك الله فيك. طيب፣ ካልኦት ተሓቶ ኣሎ ኣብዚ፣ ብፍላይ ኣብዚ ናይ ሽርክ ጉዳይ ሕጂ ገሊኦም፣ ኣነ ክሓተካ ሸኽ መሓመድ፣ ምናልባት ክሳብ እሶም ዝጀምዑ ሕቶ ማለት እዩ። ግን ሕጂ ገለ ገለ ሰብ ኣለዎ፣ ወላ እውን ካብ ኣብ ወፃእ ኮይኑ፣ ኣነ ስኒ ሕጂ ተረዲእኒ እቲ ዝግበር ዝነበረ ኣብ ዓድና፣ ሕጂ ርኢናዮ፣ ፈሊጥናዮ፣ ሕጂ ተማሂርና ቁሩብ። ግን ኣደይ ኣላ ወይ ኣቦይ ኣሎ ወይ ስድራይ ኣለዉ፣ ክሳብ ሕጂ ኮፍ ኢሎም እንታይ ሽሙ ገብሩ። ሕጂ ናይ ዓብደልቃድር ጀላኒ ፅባሕ ከም ዘለና ወይ ዝያራ ኣለና ወይ ከም ዘለና ናይ ዓዲ ስደድለ ኢኺ ይብልዎን ማለት እዩ። ሕጂ ሃል ነዚ ክሰድድ ዶ ክእል፣ ክንሕግዞም ዶ ንኽእል ኣብዚ ከምዚታት ገለ ዝብሉ ሕቶታት እውን ኣሎ ማለት እዩ እቲ ሰብ። ስለዚ እቶም ስድራኻ ክገብርዎ እንከለዉ ንስኻ ፈሊጥካ ከመይ ክትገብር ይግብኣካ ማለት እዩ? ወላ ሰዋእን ኣብቲ ውሽጢ ኣለኻ ወይ ኣብ ደገ ኸይድካ ማለት እዩ። نعم. كيف تتعامل معهم؟ فعلا والله እዚ ዓቢ መስኡልያ እዩ። ያኒ ንሕና እንታይ ንብል ኢና መሲሉካ? ያኒ ከምቲ ገለገለ ድብሎ፣ ኣለዉ ገሊኦም ልቦም ንቕፅ ዝበለ ሰባት፣ ያኒ ኣቦታትና ኮኒ ኣብ ሽርኪኦም ሞይቶም ከም ዝገብሩ ነይሮም፣ ከም ዝገይሩ ነይሮም ገለ ዝበሃል ዘረባ እዚ ደው ክብል ኣለዎ። እቲ ንብሎ እንታይ እዩ? ንሕና ንረብና ስብሓንሁ ወተዓላ ኣቦታትና ረቢ ክረሕሞም፣ ኣዴታትና ረቢ ክረሕመን ዱዓ ንገብር ናብ ረቢ ስብሓንሁ ወተዓላ። እቲ ዝገብርዎ ዝነበሩ ሓትመን ፍሉጥ እዩ፣ ብዘይ ፍላጥ ከም ዝኾነ። ብዘይ ፍላጥ ድማ ረቢ ስብሓንሁ ወተዓላ ብኢድንላህ፣ ያኒ እንታይ ክገብረሎም? መቕፊራ ክገብረሎም ብኢድንላህ ስብሓንሁ ወተዓላ። ላኪን እንድሕር ደኣ ፈሊጥካ ኮንካ ሕጂ፣ እንድሕር ደኣ ፈሊጥካ ኮንካ ሓፍተይ፣ ከምኡ እውን ኣብዚ እዋን እዚ፣ እቲ ዋጅብ ናትና እንታይ እዩ? ዳዕዋ ክንገብር ኣለና፣ ከነብፅሓሎም ንወለድና። ስብሓንላህ፣ ናይ ሰሓባ እንዲና ሒዝና ዘለና። ኣብቲ ናይ እዋን ሰሓባ ሲ ነይሮም ሰለስተ ሰሓባ፣ ኣቦኦም ኣብ ሽርኪ ኣጥለቕሊቑ ኣብይዎም። እንታይ ነይርዎ? ጣኦት ነይርዎ፣ ንዕኡ ኩሉ ሻዕ ድግዝኦ። ሕጂ መፂኦም ይብልዎ፣ ንዓ እንዶኒ ኢማን ግበር፣ ንዓ እንዶ ኣስልም ይብልዎ። ኣነ ከስልም፣ ኣነ ደኣምሰልኩሲ፣ ንዚ ጣኦት እዚ ናተይ ገዲፈስ ናባኹም ክኣቱ? እንታይ እዮም ድብልዎም ነይሮም? ሳቢኢን እዮም ድብልዎም ነይሮም። ኣነ ሰበእ ክኸውን ከማኹም ኣብይዎም። ሕጂ እንታይ ገይሮም? ሓደ ግዜ ነዚ ጣኦት ናቱ ሒዞም ከይዶም ኣብ እንዳ ጓሓፍ ደርብዮሞ። ዳሕራይ ምስ ደርበይዎ ተመሊሱ መፂኡ ደልዩ ደልዩ ስኢንዎ፣ ኣበይ ኣሎ እንድዒ እንድዒ ኢሎም፣ ናበይ ደኣ ከይዱ? ኪድ ተበለ እንዳ ጓሓፍ ረኺብዎ። ሕጂ ሓሪቑ ኢሉ፣ ከመይ ጌርካ ንስኻ ኸኒ፣ እቲ ጣኦት እኳ እዩ ዝዛረቦ ዘሎ፣ ከመይ ጌርካ ንስኻ ኸኒ እንዳደርበዩኻ እንከለዉ ሲ ነብስኻ ዘይትከላኸለላ ኢሉ ተዛሪቡ፣ ሒዙ ሓፂቡ ቢሉ ጨና ገይሩ ንገዝኡ መሊስዎ። ገዝኡ መሊሱ ዳሕራይ እንታይ ገይሩሉ? ከምዚ ሴፍ ዓይነት ሂብዎ ኣው ዓሊጉሉ ኢልዎ፣ እንድሕር ደኣ ነብስኻ ነብስኻ ተኸላኸል። ፍዕለን ወላሂ። ስብሓንላህ። እዚ ኣብ ሽርክ ድወድቕ ሰብ እኮኒ ዓቕሊ ናቱ እንታይ ሽሙ ስብሓንላህ፣ እዚ ከማን ንፉዕ ኮይኑ እዩ፣ ያኒ ይፍትኖ እዩ ዘሎ። ይፍትኖ ኣሎ ሰብ። ከምኡ እኮ ሕጂ ምናልባት ሰብ እኮ ንግር ከይብሎ ምእንቲ፣ ከመይ ጌርካ ከምዚ ትብል ገለ ከይብል ምእንቲ፣ ምሽ ኢልና ብቐዳማይ ከምዚ ዝጠቐስናዮ፣ ከም በዓል ኣብ በዓል ህንዲ ሲ ኣሽሓት ሃይማኖታት እዩ ደሎ። ሕጂ ፕሮፌሶር ኣነ ዝበለ ጀራሕ፣ እዚ ንምንታይ ይግዛእ እንድሕር ደኣ ኢልካስ ነንጭዋ ግዛእ። ሕጂ ኣበይ ኣሎ ዓቕሉ እንድሕር ደኣ ኢልካስ፣ እዚ ዝኣምሰለ ፕሮፌሶር፣ እዚ ዝኣምሰለ ዓለም ስኒ ከም ዝገብር ከምኡ እኳ እዩ፣ ስብሓንላህ። እዚ ሰብ እዚ ድማ ከምኡ መፂኡስ ዓቕሊ እኳ እዩ ተሸፊኑ። መፂኡ እንታይ ገይሩ? ሴፍ ሂብዎ፣ ኸላስ ኢልዎ፣ ድመፀካ ሕጂ በዚኣ ጌርካ እንታይ ግበሮ፣ ኸላስ በሎ። በሎ ኢልዎ። ሕጂ እቶም ደቁ ድማ ይፅበይዎ ፀኒሖም፣ ምስ ወፀበዎም ከይዶም እንታይ ገይሮም? ወሲዶም ኣብ እንዳ ጓሓፍ፣ ኣብ ምንታይ ኣሲሮሞ? ኣብ ጂፋ፣ ኣክረመከላህ፣ ድሞተ ከልቢ ምስኡ ኣሲሮም ደርብዮሞ ኣብቲ እንዳ ጓሓፍ። ሕጂ ምፅእ ተበለ ደልዩ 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 ስኢንዎ፣ እስከ ክሪኦ፣ ምናልባት እንዳ ጓሓፍ ደርብዮሞ ከይኮነ፣ እንዳረኣዮ እንዳሰምዐ እኳ እዩ። ኪድ ተበለ ኣብቲ እንዳ ጓሓፍ ምስ ምንታይ ተኣሲሩ ፀኒሕዎ? ምስ ዝሞተ ከልቢ ተኣሲሩ ፀኒሕዎ። ዳሕራይ ኢሉ፣ ንነብስኻ ደይትኸውን፣ ሕራይ እስከ ገዲፈዮ። እሞ ምስ ዝሞተ ከልቢ ከማን ተኣሲርካ ከማን ክትነብር፣ ንስኻስ ኢላህ ክትከውን እዩ፣ ንስኻስ ጎይታ ክትከውን ደይከውን ነገር እዩ። እዞም ደቀይ ድብልዎ ሓቂ እዩ ኢሉ፣ ላኢላሃ ኢለላህ ሙሐመድ ረሱሉላህ ኢሉ ተመሊሱ። ሊዛሊከ ዋጅብ ናይ ደቂ እንታይ ክኸውን ዘለዎ? ሰዋእን ወላዲ ይኹን ዋላ እቶም ደቂ ይኹኑ፣ ነቶም ቤተሰቦም ዳዕዋ ክገብሩሎም ኣለዎም ናብ ተውሒድ። ተውሒድ ኣሰር ናቱ ኣኹይ ኣደም ሕክማ የድሊ ናብዚ። ሕክማ የድሊ። ላኪን ሕጂ እዚኦም ብሕክማ እዮም ተቕሪቦም። ብሕክማ መሊሶሞ ተጠቂሞም ዘለዉ ሰብ። ስለ ሕክማ ስለ ዘየለ እዩ ባእሲ ገለ ዝመፅእ። ልልኣሰፍ ነይሩ እቲ ሓንሳብ ሓንሳብ ገለገለ ሸባብ ከምቲ ዝብልዎ ጎበዝ ልቡ ኣብ ደረቱ እንዲ ዝበሃል። እታ ድፈለጣ ቀልጢፉ ካብ ፀሓይ ይደሊ። ድሕር ደኣ ሽዑ ኣብዮሞ ሽዑ ኣብ ምቅላዕ ይጅምር፣ ኣብ ሆሆ ይጅምር፣ ኣብ ከምዚ ይጅምር። ጠብዓን ንኣሽቱ ብምዃኖም ንዓኣቶም ንዓዝሮም። እቲ ጊራ ናይ ዲን እዩ ከምኡ ሒዝዎም ዘሎ። እቶም ዓበይቲ ድማ ደይ ምፍላጦም ድማ ንዓዝሮም። ሕጂ ንክልቲኡ እንዳዛነቕና እንታይ ክንገብር ኣለና? እቲ ዳዕዋ ከመይ ገይሩ ክበፅሕ ከም ዘለዎ ፃዕሪ ክንገብር ኣለና። ተውሒድ እንድሕር ደኣ ሒዙ ሓደ ሰብ፣ እዚ ሰብ እዚ ኣላህ ስብሓነሁ ወተዓላ ሓጃ ናቱ ኩሉ እዩ ዝቐድየሉ። ኣላህ ስብሓነሁ ወተዓላ ኣብ ቁርኣን እንታይ ኢሉና? وعد الله الذين آمنوا منكم وعملوا الصالحات ليستخلفنهم في الأرض كما استخلف الذين من قبلهم وليمكنن لهم دينهم الذي ارتضى لهم يعبدونني لا يشركون بي شيئا ኢሉ ረብና ስብሓነሁ ወተዓላ። እቶም ተውሒድ ቀጥ ደበሉ ሰባት፣ እዞም ሰባት እዚኣቶም ኣላህ ስብሓነሁ ወተዓላ ኣብ መሬት እንታይ ክገብረሎም እዩ? እዛ መሬት እዚኣ ሲ ንዓኣቶም ከውርሶም ይብለና ኣሎ ረብና ስብሓነሁ ወተዓላ። ተመኩን ክገብረሎም እዩ። ተመኩን ኣብ ኣዱንያ ክገብረሎም እዩ። ተመኩን ኣብ ኣኼራ ክገብረሎም እዩ። ሊዛሊከ ሰሓባ እንድሕር ደኣ ርኢና፣ እዞም ሰባት እዚኣቶም ኩሉ ህዝቢ ዝረግፆም ዝነበሩ ሰባት፣ ሓንቲ ዓዲ ከምዚኣ ገይሮም፣ ያኒ ውሑዳት ሰባት፣ ወላ ሓንቲ ቂማ ደይነበሮም፣ ኣብ ህይወት ናይ ዓለም ሲ ወላ ሓንቲ ቂማ ደይነበሮም ሰባት፣ ኣብ መጨረሻ እንታይ ኮይኖም? ቃደት ልዓለም ኮይኖም። ሃገር መስሪቶም። መራሕቲ ናይ ሃገራት ኮይኖም። ያኒ ካብ ጀዚራ ልዓረብያ ወፂኦም ኣብ ኣጥራፍ ናይ ሲን በፂሖም። እዚ ኩሉ ኦሮባ፣ ጫፈ ጫፍ ናይ ኦሮባ ብምሉኡ ኣብ ኢዶም ኣእትዮም። ዝዓበያ መንግስታት ኣብቲ እዋን እቲ ዝነበራ፣ ከምዚ ሕጂ ንብሎ ዘለና ሩስያን ኣሜሪካን ንብሎ ዘለና፣ ክልቲኤን መንግስታት ኣብ ኢዶም ወዲቐን፣ ኣልፉርስ ወሩም። ረቢ ስብሓነሁ ወተዓላ መኪኑሎም። ብምንታይ እዩ እዚ? ብተውሒድ እዩ። ተውሒድ ዓቢ እንታይ ሽሙ እዩ ዘለዎ። ዓላ ሰቢል ኣልኣፍራድ እንድሕር ደኣ ርኢና ኸኒ፣ ያኒ እቲ ውልቃዊ ሰባት እንድሕር ደኣ ርኢና፣ እዞም ሰባት እዚኣቶም ሓታ ብውልቃውነት ከማን ያኒ ድኹማት ዝነበሩ ረብና ስብሓነሁ ወተዓላ ሃፋትም ገይርዎም፣ ድኻታት ዝነበሩ ረብና ስብሓነሁ ወተዓላ ሃፋትም ገይርዎም፣ ድኹማት ዝነበሩ ኣበርቲዕዎም። እኳ ስብሓንላህ ባርያታት ዝነበሩ ረብና ስብሓነሁ ወተዓላ ሑር ገይርዎም። ሰልማን ኣልፋሪሲ ምስ መፀ፣ ካብ ዓዱ ተሰዲዱ ምስ መፀ፣ ባርያ ኮይኑ ሸይጦሞ፣ ከም ባርያ ገይሮም ሸይጦም። ሽዑ እቲ ባርያ፣ እቲ ሒዝዎ ዝነበረ እቲ ሰይድ ናቱ፣ መታን ነፃ ንክህብለካ ኢልዎ፣ ነፃ ክብሎ ደይደለየ ኮይኑ፣ መታን ነፃ ክብለካ 300 እዚ ተምሪ፣ ገረብ ናይ ተምሪ ትተኽለላ ኢልዎ። እዘን ገረብ እዚኣተን ድማ ኣብ ዓመት ፍረ ከውፅኣ ኣለወን ኢሉ። ድሕር ደኣ ደየውፅኣ ንስኻ ነፃ ኣይትኸውን ኢኻ ኢሉ። ነቢ ዓለይሂ ሰላቱ ወሰላም ሰሓባ ኩሎም እንታይ ኢሎሞም? ሓውኹም ነፃ ክወፅእ ደልዩ ኣሎ፣ ኩላትና ንሓግዞ ኢሎም። ኩሎም ተሓጋጊዞም 300 ተኺሎምሉ። ነቢ ዓለይሂ ሰላቱ ወሰላም ምስኦም ኮይኖም ይተኽሉ ነይሮም። ብበረከት ነቢ ሰለላሁ ዓለይሂ ወሰለም ኩለን ፍረ ኣውፅኤን። ነፃ ኢልዎ ረብና ስብሓነሁ ወተዓላ። ሰልማን፣ ሓታ ነቢ ዓለይሂ ሰላቱ ወሰላም ሰልማኑ ሚና ኣህለል በይት ኢሎም ነቢ ዓለይሂ ሰላቱ ወሰላም። ሹፍ ከመይ ዝነበሩ ሰባት ማለት እዮም። ያኒ ነይሮም ካብኣቶም ድኻታት፣ ወላ ሓንቲ ቂማ ደይነበሮም። ከም ዓብዱላህ ብን መስዑድ። ዓብዱላህ ብን መስዑድ መን ኢኻ ትብሎ? ኣቡ ጃህል ዓለይሂ ለዓኢኑላህ ብፅፍዒት ገይሩ እዝኑ ቀዲድዎ። ፀፊዕዎ፣ ሃሪምዎ፣ እዝኑ ተቐዲዱ። ሽዑ ተሲኡ ሓንቲ ክገብር ኣይከኣለን። ንምንታይ? ቀቢላ ንዕኡ ተዕውቶ ስለ ዘይነበሮ። ላኪን ብድሕሪኡ እንታይ ከይኑ? ከምዚ ድኹም ዝነበረ ረብና ስብሓነሁ ወተዓላ ዓሊምዎ፣ ካብቶም ዓበይቲ ዑለማ ናይ ሙስሊሚን ሰሓባ ዓብዱላህ ብን መስዑድ። ካብኡ ቁርኣን ይውሰድ ነይሩ ዓብዱላህ ብን መስዑድ ረዲየላሁ ዐንሁ ወኣርዳ። ጠይብ፣ ሸኽ መሓመድ፣ ምናልባት እታ ግዜ ሓፃር ስለ ዘላ፣ ሕጂ እንታይ ይበሃል መስለካ? ተውሒድ፣ ተውሒድ ትብሉና። እንታይ እዩ ተውሒድ? ተውሒድ፣ ተውሒድ፣ ተውሒድ። ያኒ ሕጂ እቶም ካልኦት ነቲ ተውሒድ ከምዚ ሓድሽ ነገራት ወይ ከገለ እዩ ኮይኑ ዝስምዖም ማለት እዩ። ስለዚ ሕጂ ነቲ በሲጥ ዝኾነ ኢንሳን ብፍላይ ዘይፈለጠ፣ ቁሩብ ጥልቕ ኢሉ ብዛዕባ ዲን ዘይፈለጠ፣ ተውሒድ ክበሃል ከሎ ምእንታን ክርድኦ፣ ብሕፅር ዝበለ ከመይ ጌርካ ትገልፆ? ያ ሰላም። ተውሒድ ላኢላሃ ኢለላህ ማለት እዩ። ሕጂ እቲ ሰብ ክብል እዩ፣ ኣነ እሞ ላኢላሃ ኢለላህ ይብል እንድየ፣ ኣነ እስላማይ እንድየ፣ እንታይ ኢኹም ትብሉኒ ዘለኹም? እዛ ላኢላሃ ኢለላህ ሓቂ ኣለዋ። እዛ ላኢላሃ ኢለላህ ትርጉም ኣለዋ። ብሕፅር ዝበለ ትርጉም ናታ ብቋንቋና እንታይ እዩ? ብጀካ ኣላህ ስብሓነሁ ወተዓላ መግዛእቲ ዝግብኦ ጎይታ የለን። እሞ ኣነ ንኻልኦት ሰባት መግዛእቲ ወይ ድማ ንኻልኦት ኣሊሃ፣ ንኻልኦት ጎይታታት ኣነ ኣይግዛእን እየ። ብጀካ ንኣላህ። ብጀካ ንኣላህ ክብለኒ እዩ። እወ ሕራይ ኣይትግዛእን ኢኻ። ግን እዛ ላኢላሃ ኢለላህ ድኸልከለቶ፣ ተሓደሩና፣ ተወከሉና፣ ሃቡና፣ ክልኡና፣ እንታይ ዶ ሰማይ ዶስ ገለ ኢልካ ዱዓ ትግበር፣ ወይ ነዝር ድግበር፣ ወይ ምሕራድ ድግበር፣ ወይ ገለ ድግበር፣ ንኣላህ ስብሓንሁ ወተዓላ ድግባእ ነገር ንኻልኦት ክትህቦም፣ እዚ ኣብ ሽርኪ እዩ ደእትወካ። ከምኡ ስለ ዝኾነ፣ እዛ ላኢላሃ ኢለላህ እንታይ ሃባ? ሓቅነት ናታ ሃባ ኢልና ኢና ፃውዒት ንገብሮ ማለት እዩ። ናም። ብኻልእ ኣዘራርባ ንኣብነት ሕጂ ስኒ፣ እቲ ላኢላሃ ኢለላህ ማለት በቲ ኣላህ ስብሓን ወተዓላ ንረሱል ሰለላሁ ዐለይሂ ወሰለም ዘምሃሮም ብኡ ተረድኦ እንታይ ምዃና ፈሊጥካ ብኣ ጌርካ ምኻድ እያ። ሕጂ እንድሕር ደኣ ካብኣ ኣልግስ ኣቢልካ ግን ናትካ ሓድሽ ነገራት ተምጽእ ኣለኻ ማለት እዩ። ወላ ኣብቲ ላኢላሃ ኢለላህ ዝብል እንከለኻ ስኒ ግን ረሱል ዘይበልዎ እንድሕር ትገብር ኮንካ፣ ሕጂ ኩሉ ገዲፍና ንኣብነት ናይ መውሊድ ረሱል ሰለላሁ ዐለይሂ ወሰለም እንድሕር መጺና፣ ረሱል ሰለላሁ ዐለይሂ ወሰለም ንነብሶም ኣየብዓልዎን እቲ በዓል፣ ወይ እቶም ሰሓባ እውን ኣይገበርዎን። ስለዚ ሕጂ እንታይ ንኸውን ኣለና? ብዘይ ፍልጠት ንሕና ንገብር ኣለና ማለት እዩ። ዘይገበርዎ ወይ ከዓ ዘይኣዘዙና ነገራት ንገብር ኣለና። ሕጂ እቲ ኣብቲ ተውሒድ ንብሎ ዘለና፣ እቲ ሰብ ብልክዕ ገይሩ፣ 100 ካብ 100 ገይሩ እቲ ዒባዳ ናቱ ንኣላህ ስብሓን ወተዓላ ፅሩይ ኮይኑ ምእንታን ክዓብዶ ንኣላህ ክግዝኦ፣ ካልእ ረሱል ዘይበልዎ ወይ ኣላህ ዘይበሎ ነገራት ክገብር የብሉን ማለት እዩ። ሕጂ ኣብ ከምዚ ዶ ኸውን እቲ ኣብ ዘይፍላጥ ዓንቶ ጠቒስካዮ ነርካ፣ ዘይምፍላጥ ስለ ዝኾነ እዩ። እቲ ምምሃር ዓብዪ ነገር ምዃኑ ኣብ እስልምና። ስለዚ ህዝብና ንክምሃር፣ ብፍላይ ኣብዚ ዲኑ ክምሃር እንታይ ይብል ኣሎ፣ ረሱል እንታይ ኢሎም፣ ቁርኣን እንታይ ኢሉ፣ እንታይ ትብለና በዚ ክምሃር? ጀሚል። ወላሂ ያኺ፣ ግዜ ኣለና ድዩ? ደሓን ነዚኣ መልሲ ግዜ ኣለካ። ክህልወና። እንታይ ክንብል? ጽብቕቲ እንታይ ሽሙ ጌርካለይ፣ መንጸፍ ጌርካለይ። ንሱ ኸኣ እንታይ እዩ? ዲን ማለት፣ ሃይማኖት ማለት ትእዛዝ ናይ ረቢ ስብሓንሁ ወተዓላ እዩ። ትእዛዝ ናይ ረቢ ስብሓንሁ ወተዓላ ኸኣ ካብቲ ናቱ ደኣ እዩ ድውሰድ ደኣ እምበረይ፣ ካብ ናትካ ድላይ ኣይኮነን ድውሰድ። ትእዛዝ ናይ ረቢ ስብሓንሁ ወተዓላ ብምንታይ ይርከብ እንድሕር ደኣ ኢልካ፣ ከም እስልምና ንሕና ከም እስላም፣ ካብ ክታብ ናይ ረቢ ስብሓንሁ ወተዓላ ቁርኣን፣ ከምኡ እውን ካብ ሱና ናይ ነቢ ሰለላሁ ዐለይሂ ወሰለም፣ እቲ ሓዲስ ነቢ ዐለይሂ ሰላቱ ወሰላም ድበልዎ። እንድሕር ደኣ እቲ እስኻ ትትግብሮ ዘለኻ ተግባር ዒባዳ ናይ ረቢ ስብሓንሁ ወተዓላ ማለት እዩ፣ ዲን። እንተ ደኣ ካብ ቁርኣን ተረኸበ እንድሕር ደኣ ኮይኑ፣ ካብ ሱና ናይ ነቢ ሰለላሁ ዐለይሂ ወሰለም ተረኸበ እንድሕር ደኣ ኮይኑ፣ እዚ ዒባዳ እዩ፣ ግበሮ፣ ማ ዕንደና ሙሽኪላ። ካብኡ ወፃኢ እንታይ ኣለዎ እሞኒ ዝበሃል ዘረባ ላኪን እዚ ኣብ መሃላልም እዩ ደእትወካ ማለት እዩ። ከም ምሳሌ ክንህብ እንድሕር ደኣ ኮይንና፣ ከቢድ ምዃኑ እቲ ነገር ክንፈልጥ ምእንቲ፣ ንኣላህ ስብሓንሁ ወተዓላ ካብቲ ዝኣዘዞ ዘይደልዮ ነገር እንድሕር ደኣ ንስኻ ዝያዳ እንድሕር ደኣ ጌርካ፣ ንስኻ ኣብ ጌጋ ወዲቕካ እኳ የፍርሕ ካብ ሃይማኖትካ ከየውፅኣካ። ንኣብነት፣ ሰላት ረብና ስብሓንሁ ወተዓላ እቲ ፈርዲ፣ መሰለን ንግሆ እዛ ሱብሒ ትስገድ ክልተ ረክዓ ገይሩና ረብና ስብሓንሁ ወተዓላ። ትእዛዝ ናይ ረቢ እዩ እዚ ሕጂ። ኣብ ቁርኣን ኣውሪዱልና፣ ኣብ ሱና ናይ ነቢ ዓለይሂ ሰላቱ ወሰላም ነጊሮምና። ክልተ ረክዓ እየን ዝስገዳ። ድሕር ደኣ ሓደ ኢሉ፣ ኣነሲ ደቂሰ ሓዲረ፣ እዚ ኩሉ ለይቲ ደቂስካስ ተሲእካስ ክልተ ጥራሕ ይስገድ? ያኺ እንታይ ተኾንኩም ኢኹም ጠማዓት ትኾኑ? ኣርባዕተ ንግበረን። ድሕር ደኣ ኣርባዕተ ሰጊዶመን፣ እዞም ሰባት እዚኣቶም ካብ እስልምና ወፁ። ንምንታይ? እቲ ሰናይ ተግበርዎ ኣይኮነን ካብ እስልምና ደውፅኦም ደሎ። እንታይ ደኣ? እቲ ትእዛዝ ናይ ረቢ ስብሓንሁ ወተዓላ ንሕና ካባኻ ንፈልጥ፣ ካብቲ ትእዛዝካ ንላዕሊ ንሕና ንፈልጥ፣ ንዓኻ እንታይ የፍትወካ ስለ ዝበልና ኢና እዚ ጉዳይ እዚ ንዓና ዝጎድኣና ማለት እዩ። ሊዛሊክ ዒባዳ ካብ ምንታይ እዩ ድውሰድ? ካብቲ ረቢ ስብሓንሁ ወተዓላ ድኣዘዞ ኣብ ቁርኣን፣ ካብቲ ነቢ ዓለይሂ ሰላቱ ወሰላም ድኣዘዝዎ ኣብ ሱና ናቶም ነቢ ሰለላሁ ዐለይሂ ወሰለም። ካብ ክልቲኤን ድሕር ደኣ ወሲድካ ጸገም የብልናን። ካብኡ ወጻኢ ላኪን ብሕልሚ ይኹን፣ ብበለካ ተለክዓካ፣ ወላ ኢሎምኒ እዮም፣ ወላ ከም ዝበሃል ነይሩ፣ ከም ጽንጽዋይ ዛንታ ነይሩ፣ ገለ ዝበሃል ነገር፣ እዚ ዒባዳ ብኸምዚ ኣቦታትና ገይሮሞ እዮም ከኣ ኣሎ። ማለት ሲ ኣቦታትና እውን ከም ዝገብሩ ስለ ዝነበሩ፣ ከመይ ጌርና ንገድፎ ዝብል። እዚኣ ዓባይ ኸጢራ እዚኣ። ኣቦታትና ይገብርዎ ነይሮም እሞኒ፣ እዚ ቁርኣን ከይተረፈ እዩ ተዛሪቡሉ ድማ። ኣላህ ስብሓነሁ ወተዓላ ኣብ ቁርኣን እንድሕር ደኣ ሓቲትኩሞም ሲ ንምንታይ ከምዚ ትገብሩ እንድሕር ደኣ ኢልኩሞም ኢሉ ረብና ስብሓነሁ ወተዓላ፣ እዚ ናይ ኣቦታትና መንገዲ እንድዩ ይብሉ። እሞ ኣነ እንዳበልኩኹም ወጀድና ዓለይሂ ኣባኡና ዝበሉ። ወጀድና ዓለይሂ ኣባኡና። ሕኔ ኣቦታትና ዝረኸብናዮ ጉዳይ እዚ ኣይንገድፎን ኢና። እዚ ኣቦታትና እሞ ንዓኣቶም ዶ ጥፉኣት ክትብልዎም ኮንኩም? እዚ እኳ እዩ ኣስሮ ዘሎ እቲ ሰብ ማለት እዩ። ሕጂ ንሕና ከም እስላም፣ ከምቲ ዝጠቐስናዮ፣ ነቦታትና እንታይ ንብለን ኢና? ከምቲ ገለገለ ድብልዎ፣ ያኒ ጨካናት ሰባት ይብሉ፣ ኣቦታትና እኮ ኣብ ጥፍኣት እዮም ነይሮም፣ እዚኣቶም ስንድዒ ኣብ ሽርኪ እዮም ወዲቖም ነይሮም፣ ከምዚ ትበል። እዎ። እዞም ሰባት እዚኣቶም ብዘይ ፍልጠት እዮም ገይሮሞ። እዎ። ላኪን ንስኻ ምስ ፈለጥካ እንታይ ግበር? ፈኢዛ ዓረፍተ ፈልዘም፣ ከምቲ ዝብልዎ ማለት እዩ። እዎ። ፈሊጥካ ቀጥ በል። እዎ። ሓዝ ኣብቲ ድፈለጥካዮ፣ ብኡ ጌርካ ድማ እንታይ ግበር? ጻውዒት ናብ ሰናይ ተግባር ድማ ንግበር ንብል። ባረከላሁ ፊክ ሸኽ መሓመድ። ዳርጋ ወዲእና ኢና ዘለና። ምናልባት ሕቶ እንድሕር ኣለዎም ናይ መጨረሻ ክንህቦም ኣሕዋትና ኣብ ዘለዉ፣ ከይሓተትና ኸይድና ከይብሉ ማለት እዩ። ባረከላሁ ፊክ። ጀዛከላሁ ኸይረን፣ ሸኽ መሓመድ። ሕቶ ኣለኩም ኣሕዋት ኣብ ዘለኹም? ዕድል ክንበኩም። ሓፊሮም እዮም ዘለዉ ሎሚ ይመስለኒ። ትፈደል፣ መን ክብል? ትፈደል። ወዓለይኩም ሰላም ወረሕመቱላሂ ወበረካቱ። ናተይ ሕቶ እንታይ ዶ፣ ማሻኣላ፣ ክሓቶ ዝሓሰብኩ እናቀደምካኒ እናሓተትካ ነርካ፣ ጀዛክላሁ ኸይር። ግን ተወስኽ ዝደሊ ከምዚ ኣብ ጠይብ፣ እስኪ ሓንሳብ ሞኒ፣ ሓንሳብ ዓዋብና ባ። ኣይ፣ ትፈደል ሕጂ። እሺ። ሕጂ፣ ኣብቲ ዝጠቐስኩሞ ከማን፣ ኣብቲ መውሊድ ታሪክ ግን ሕጂ እቲ ወጣት በተለይ ተባለ በዚ ብነሽዳ ገለ ዝሰሓብ ሕጂ ኣብቲ ነሽዳታት ለ፣ ንረሱል ሰለላሁ ዐለይሂ ወሰለም ዝሓትዎ ኣሎ። መርሓባ ነቢ፣ ናብ መዲና ውሰዱኒ። እናስ እቲ ወጣት ዘሎ፣ ብነሺዳ ብቲ ጥዑም ዜማ እናተገበረ ይሰሓብ ኣሎ። እና፣ ሓደ ካብቲ፣ ምስቲ ነሺዳ፣ ሓወይ ከምዚ ከምዚ ኣለዋ። ኣይ ኖርማል እኮ እዩ፣ ስቕ ኢለ ንምስማዕ እምበር ንሱ እኮ ኣይኣምነሉን ይብሉ። እና፣ እዚ ኣብዚስ ንእሽተይ እስቲ፣ መልእኽቲ እንተሃለካስ ንገረልና። ጠይብ፣ ባረከላሁ ፊክ። ምናልባት ምስዚ ተተሓሓዘ ሸኽ መሓመድ፣ እዚ፣ ነሺድ ክኸውን ይኽእል፣ ወላ እዚ መንዙማታት እውን ኣሎ። እዚ መንዙማታት ገለ ዝበሃል ምሽ ኣሎ። ወላ ሕጂ ብፍላይ ኣብ በዓል ኢትዮጵያ እዚ ነሺድ ገለ ብርቱዕ እዩ ከይዱ ዘሎ ማለት እዩ። ብፍላይ ኣብቲ ሱፍያ እንታይ ሽሙ ዝገብሮ፣ ምስኡ ኣተሓሒዙ እዩ ሕጂ እሱ ዝገልጽ ዘሎ። ያኒ ኣብቲ ዘረባ ብዙሕ ኢኻ ትሰምዕ ማለት እዩ። ንረሱል ሰለላሁ ዐለይሂ ወሰለም፣ ዘይናቶም ሂቦም፣ ከምዚ ዓይነት ዝብሉ፣ ሓታ ክሳብ ደው ኢሎም መጺኦምና ኣለዉ ረሱል ዝብሉ እውን ኣለዉ። ክሳብ ኣብቲ መጅልስ መጺኦምና፣ ያላ ሓፈሉ ኩላትኩም ገለ ብዙሕ ነገራት ኣሎ። ሕጂ እቲ ገለ ገለ ሰባት ሲ ነዚታት ነቲ ነሽድ ኢና ንሰምዖ ዘለና እምበር ኣይንኣምነሉን ኢና ክብሉ እሞኒ፣ ንምንታይ ትሰምዖ እንድሕር ደይትኣምኖ ኮንካ ዝብል እውን ኣሎ እሞ፣ ከመይ ትሪኦ ሕቶኡ እንሻላ? እዋ፣ ሓቂ ጽቡቕ ዘረባ እዚ ተዛረቦ። እኮ ኣነ ፈሪሐ ሕጂ ብዚ ትብለኒ ኣላ ድሕሪ 3 ደቂቕ ክውድእ እዩ እቲ ላይቭ ይብለኒ። ኖ፣ ኖ፣ ደሓን እዩ። እዋ፣ ጽቐጣ፣ ኦኬ፣ እዋ። ንዓ ጽቐጣ፣ ደሓን እዩ። ሕጂ እንታይ ክንብል፣ እዚ ዝበልካዮ ዘረባ ጽቡቕ ዘረባ ተዛሪብካ፣ ይስማዕ ኣሎ ድምጸይ? እዋ። ጽቡቕ ዘረባ ተዛሪብካ። ላኪን ገለ ገለ እዚ መዳኢሕ ናይ ነቢ ዓለይሂ ሰላቱ ወሰላም ከም ግጥሚ ጌርካ ንነቢ ዓለይሂ ሰላቱ ወሰላም ክትመድሖም ጸገም የብሉን። ነቢ ዓለይሂ ሰላቱ ወሰላም ነይሮም ካብቶም ሰሓባ ዓበይቲ ገጠምቲ ከም ሓሳን ብን ሳብት ነቢ ዓለይሂ ሰላቱ ወሰላም ክንደይ ግጥምታት ገይሩ ይመድሖም ነይሩ። ነቢ ዓለይሂ ሰላቱ ወሰላም ክትመድሖም፣ ያኒ እዚ፣ ንስኻ ሸረፍ ኢኻ ረኺብካ ዘለኻ። ነቢ ዓለይሂ ሰላቱ ወሰላም ኣይኮኑን በቲ ንስኻ ዝበዳሕካዮም ሸረፍ ረኺቦም። እንታይ ደኣ ንስኻ ኢኻ ሸረፍ ረኺብካ፣ ዕድል ረኺብካ ንነቢ ዓለይሂ ሰላቱ ወሰላም ንኽትመድሖም ማለት እዩ። ላኪን ገለ ገለ እቲ መዳኢሕ ድገብርዎ እቲ ጸገም ናቱ እንታይ እዩ? ኣብ ሽርክያት ዝኣተወ ኮይኑ። ንነቢ ዓለይሂ ሰላቱ ወሰላም ሲ ካብቲ ናቶም መጠን ንላዕሊ፣ ድሃብዎ ማለት እዮም። እዚ ኸኣ ንሕና መታን እንታይ ከይንብል፣ እሞ ነቢ ዓቢ እንድዮም፣ እንታይ ኣለዎ እሞ ንነቢ ዓለይሂ ሰላቱ ወሰላም ዝለዓለ እንተሃብናዮም፣ እሞ ነቢ እንድዮም ከልኪሎምና። ናብ ምንታይ ክንምለስ ኢና? እንታ ቅድሚ ቁሩብ፣ ክንዛረባ ዝጸናሕና። ዲን እንድሕር ደኣ ኮይኑ ካብ ኪታብ ናይ ረቢ ስብሓነሁ ወተዓላን ካብ ሱና ናይ ነቢ ዓለይሂ ሰላቱ ወሰላም እዩ ዝውሰድ። ሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎምና እንድሕር ደኣ ኢልና፣ ነቢ ዓለይሂ ሰላቱ ወሰላም ኢሎም፣ ላ ተጥሩኒ ከማ ኣጥረት ነሳራ እብኒ መርየም ኢሎም። ኢሎም ሲ ከምቲ እቶም ነሳራ ክርስትያን ንዒሳ ዓለይሂ ሰላቱ ወሰላም ልዕሊ መጠን ናቱ ዝሃብዎ ከምኡ ንዓይ ኣይትሃቡኒ። ሽዑ እንታይ ኢሎም ነቢ ዓለይሂ ሰላቱ ወሰላም ኢሎም፣ ኢነማ ኣና ዓብዱላሂ ወረሱሉሁ ፈቁሉ ዓብዱላሂ ወረሱሉሁ። ኣነ እኮኒ ባርያ ናይ ረቢ ስብሓነሁ ወተዓላ እየ፣ ምስኡ ድማ ልኡኽ ናቱ እየ። ልክዕ እታ ዝሃበኒ ጎይታይ ንሳ ሃቡኒ። በሉኒ ኣንታ ባርያ ናይ ረቢ፣ ኣንታ ልኡኽ ናይ ረቢ በሉኒ፣ ካብኡ ንላዕሊ ከይትህቡኒ ኢሎም ነቢ ሰለላሁ ዐለይሂ ወሰለም። ኢዘን እቶም ሰባት ኣብዚ መዳይሕ ናይ ነቢ ዓለይሂ ሰላቱ ወሰላም ዝገብሩ ድሕር ደኣ ቁሉው ገይሮም፣ ደረጃ ናይ ረቢ ስብሓነሁ ወተዓላ ድህብዎም ድሕር ደኣ ኮይኖም፣ ኣንታ ወሃቢ፣ ኣንታ ኸላኢ፣ ኣንታ ናብ ጀና ኣእታዊ፣ ኣንታ ካብ ጀሃነም ከልካሊ ገለገለ ዝበሃል ዘረባታት ድሕር ደኣ ኣለዎ ኮይኑ፣ እዚ ጌጋ እዩ። ወላ እውን ንክትስማዕ እውን የብሉን ማለት እዩ። ንዕኡ ንክትሰምዖ ከማን የብልካን፣ ጌጋ እዩ። ንምንታይ? እቲ ትሰምዖ ዘለኻሲ ሙንከር ስለ ዝኾነ ማለት እዩ። ሙንከር ስለ ዝኾነ፣ ጀዛከላሁ ኸይር። ይኣስር ማለት ነቲ ሰብ ሰማዒ እውን ተኣሽሙ እዩ። እምበር ባረከላሁ ፊክ ሸኽ መሓመድ። ክቡራት ተኸታተልቲ፣ ሕጂ ኣዛን ኣብ ናይ ኣስመራ ይገብር ኣሎ ማለት እዩ። ሕጂ ዙሁር ኣትዩ ኣሎ፣ ኣብ ኣስመራ ኣዛን ኣሎ፣ ንኸነዘክርኩም ማለት እዩ። ባረከላሁ ፊኩም ወጀዛከላሁ ኸይረን ሸኽ መሓመድ። ኣላህ ይባርክ ፊክ። ሓያኩም ኣላህ። ምስቲ ቁሪ ገለ ኣቢልናካ ሎም መዓልቲ። ላ፣ ላ፣ ማሻኣላህ። ማሻኣላህ። ናብ ሙቐት ኢና ዘለና። ማሻኣላህ፣ ጽቡቕ። እንሻኣላህ ዝመጽእ ዘሎ ግዜ እውን ከምዚ ክትመጻና ክንቅጽላ ኢና። ባረከላሁ ፊክ። ኣላህ ይባርክ። ወጀዛኩላሁ ኸይረን። ከምኡ እውን ኩላትኩም ተኸታተልቲ ናይ ሎም መዓልቲ ምሳና ዝወዓልኩም ማለት እዩ። ዝመጽእ ዘሎ ሰሙን ክሳብ ንራኸብ ኩላትኩም ደሓን ኩኑ እንዳበልና፣ ዝኾነ ዓይነት ሕቶን ወይ ርእይቶ እንተለኩም በቲ ናይ ኣድራሻ ናትና ጌርኩም ወይ ዋትስኣፕ ጌርኩም ስረዱልና፣ ክንቅበለኩም ኢና፣ ክንምልሰልኩም ኢና ማለት እዩ። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።